እግዚኣብሔር መጀመርያ ካብ ናይ ጽባሕ ፍርሃት ከውፅኣና ደልዩ ኣሎ። ጽባሕ ዝበሃል ነገር ብዙሕ ግዜ ንዛረቦ፣ ኣብ ዓዲ ከለና ኮነ ኣብ ዝኾነ ንዝመጽእ እዋን ገለ ምእንቲ ክኾነናስ ንሓስቦ ነገር ኣሎ። ገለ ምእንቲ ክኾነናስ ድኳን ንኽፈት፣ ገለ ምእንቲ ክኾነናስ እዚ ንግበር ንብል ኢና፣ ኣይኮነን ድዩ? ንዑ ኮንኩ ዝቃወም ዘለኹ፣ ጽቡቕ ነገር እዩ ንሱ። እና ኩሉ መዓልቲ ኣነ ንስኻትኩም ክርስትያናት ግን ክንነብር ከለና እቲ በረኸትና ከመይ ክኸውን ይግብኦ? እና ክንሓስብ ይግብኣና እዩ። በረኸትና ዝጽጋዕ ግን ኣብ ኣምላኽ እዩ። እምበኣር ኣምላኽ መጀመርያ እንታይ ኢሉ? ካብ ናይ ጽባሕ ፍርሃት ምእንቲ ከውፅኣና፣ ጽባሕ ንርእሳ ትጭነቕ እያ እሞ ጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ ይኣኽላ እዩ። ናይ ጽባሕ ነገር ክብሪ ንኣምላኽ ይኹን፣ ከም ሰባት ክንሓስብ ንኽእል ኢና፣ ፕላን ክንገብር ንኽእል ኢና። ነገር ግን ክንጭነቕ ፍቓድ ኣምላኽ ኣይኮነን። ክርስትያን ብዛዕባ ጽባሕ ክጭነቕ ኣይግብኦን እዩ። ጽባሕ ንርእሲኣ ይኣኽላ። ጽባሕ የሱስ ክመጽእ እዩ፣ ወይ ድማ ከም ዝመጽእ ኮይንና ክንነብር ይግብኣና። ናይ ሎማዓንቲ ሰባት ጥራይ ኮይንና ክንነብር ይግብኣና። ገና በዛ ነገር እዚኣ ንእሽተይ ክንመሃር ኢና። ነገር ግን ጳውሎስ እንታይ ኢልዎም ሰብ ፊልጲ? ኣምላኸይ ከኣ ከም መጠን ሃብቱ ብክርስቶስ ብኽብሪ ብክርስቶስ የሱስ ገይሩ ድሌትኩም ዘበለ ክመልኣልኩም ኢሉ። እምበኣር ኣምላኽ ካብ ጽባሕ ከውፅኣና ከሎ ከምዚ ኢሉ፣ ድሌትና ዘበለ እግዚኣብሔር ዝመልእ ከም መጠን ሃብቱ እዩ። እንታይ ማለት እዩ ዝልኩም መጠን ሃብቱ ማለት? ኣምላኽ በቲ ዓቐኑ፣ ከምቲ ዝበልኩኹም፣ ኩለን መንግስታት በቲ ሃብተን እየን ኤምባሲ ዝኸፍታ፣ ብመጠን ሃብተን። ኣምላኽ ከኣ ብመጠን ሃብቱ ንህዝቡ ድሌቶም የማልእ። እዚ ማለት ናይ እግዚኣብሔር ሃብቲ ብዙሕ እዩ። ናይ እግዚኣብሔር ሃብቲ ብኣእምሮ ኣይቁጸርን እዩ፣ ፈቒድካ ኣይውዳእን እዩ። ስለዚ በቲ ሃብቱ መጠን ክንዱ እግዚኣብሔር ንህዝቡ ይባርኽ። እምበኣር ኣነ ንስኻትኩምን ንእግዚኣብሔር ብኣእምሮና ንውስኖ ኢና። ኣምላኽ ክባርኸኒ እንድሕር ኮይኑ ከመይ ገይሩ እዩ ዝባርኸኒ ንብል? ኣምላኽ ንዓኺ ክባርኽ ይኽእል እዩ፣ ንዓኻ ክባርኽ ይኽእል እዩ። ኣምላኽ ገና ከዕብየካ ይኽእል እዩ። ሕጂ ንኣምላኽ ዝጨንቆ ናይ መን እዩ? ልብና እዩ ዝጨንቆ። እና ሓደ መዓልቲ በዚኣ ነገር እዚኣ ኣብ ካልእ ኣርእስቲ ክኣቱ እየ ሽዑ። ሓደ መዓልቲ ሓደ ሰብኣይ እንታይ ገይሩ ኣብ መጽሓፍ ቅዱስ? ኣብ እስራኤል ጥሜት ምስ ኮነ፣ እቲ ህዝቢ ተጨኒቑ፣ ካብ ምጭናቑ ተላዕለ፣ ቆልዑቶም ክሳብ ዝበልዓ፣ ኣንስቲ ቆልዑተን ክበልዓ ጀሚረን። ኣብ መጽሓፍ ቅዱስ ከምኡ እዩ ዝብል፣ ብግዜ ኤልሳዕ። ደሓር ግን እግዚኣብሔር ቃሉ ልኢኹ፣ ጽባሕ ንግሆ ኢሉ እግዚኣብሔር። ንዓይ ንዓኻትኩም ብዛዕባ ጽባሕ ንግሆ ከም ዝኣዋጅ ዘሎ፣ ክብሪ ንኣምላኽ ይኹን። ከፊእዎ እዩ ዘሎ እቲ ንጉስ። ካብቲ ክፍኣት ተላዕለ እዛኑ ከምዚ ገይሩ ክዓጽ ጀሚሩ። ጥርዓን ክመጽእ ከሎ ኣብቲ ገዛ ጠሚና ኣይኮነን ዝመጽእ። ጠሚናሲ ኣነ እዛ ሰበይቲ እዚኣ ጎረቤተይ እያ። ምስ ጠመናስ ሎሚ ንወዲ ክንብልዓዮ፣ ጽባሕ ኸኣ ንወደይ ንበልዖ ምስ በለትንስ ሕራይ ኢለ፣ ትማሊ ንወደይ በሊዕናዮ። ሎማዓንቲ ግን በል ወዲ ክሃብኒ እንተበልክዋስ ኣብያ። ከምዚ ዓይነት ጥርዓን ዝመጾ ዝነበረ ንጉስ እዩ። እና ካብ መዓልቲ ናብ መዓልቲ ኣብቲ ህዝቢ ኣብ እስራኤል እናኸፍአ፣ እናኸፍአ፣ እናኸፍአ ዝኸይድ ጥሜትን መከራን ነይሩ። እና ዝመሓየሽ ኣይመስልን እዩ። ሽግር እናበርትዐ፣ እናበርትዐ፣ እናበርትዐ እዩ ዝኸይድ ነይሩ። ደሓር ሓደ መዓልቲ ግን እግዚኣብሔር ቃሉ ልኢኹ። ኤልሳዕ ከምዚ ኢሉ፣ ጽባሕ ከምዚ ሎሚ መዓልቲ ኢሉ። ብናቱ ቋንቋ ኣብ እስራኤል እኽሊ ዳርጋ ብጥርሑ ክበዝሕ እዩ በቃ ምስ በለ፣ እቲ ባርያ ዝነበረ ወይ እቲ ኣገልጋሊ ሓለቓ ንጉስ ዝነበረ እንታይ ኢሉ ይብለና መጽሓፍ ቅዱስ? ኣንታ ነቢ ኢልዎ፣ እዚ ነገር እዚ ሲ እግዚኣብሔር መሳኹቲ ከፊቱ እኳ እንተሲሱ እኽሊ ኣይከውንን እዩ። ምኽንያቱ ትሪእዎ ኣለኹም፣ ናይ እግዚኣብሔር ኢድን ረኣይዎ፣ ልብናህና ረኣይዎ። ልብኹም ፈትሽዋ። ኣምላኽ ከመይ ገይሩ ክባርኸን? ኣምላኽ ዝሰኣኖ ነገር የልቦን። መጽሓፍ ቅዱስ እንታይ ኢሉ? ገብርኤል ዝፈትዋ ጥቕሲ እያ። ንማርያም እንታይ ኢልዋ? ከመይ ገይረ ኢላቶ። ከመይ ገይረ ኣነሲ ድንግል ከለኹስ ክጠንስ ኢላቶ። ሕጂ እንታይ ኢልዋ ኸዓ ገብርኤል? ናይ እግዚኣብሔር ኣሰራርሓ ስለ ዝፈልጦ፣ ኣንቲ ማርያም፣ ንኣምላኽ ዶ ዝሰኣኖ ነገር ኣሎ እዩ? ንኣምላኽ ዶ ዝጨንቆ ነገር ኣሎ እዩ? ኣምላኽ ንደናጉል ጥንሲ ዝህብ፣ ንኣረግቶት ደቂ 90 ውላድ ዝህብ፣ ነታ በይና ዝኾነት ስድራ ዝገብር ኣምላኽ ዶ ኣይኮነን? ህዝቢ ኣምላኽ፣ ሕጂ ኣነ ንስኻትኩምን ኣምላኽ ነፍሲ ወከፍና ከልዕለና ጽባሕ ንግሆ እዩ ዝብለኩም ዘለኹ። እንታይ ይሰኣኖ? ነገር ግን ዝገርመኩም ልብና ክንከፍቶ ግባኣና። እዚ ሰብኣይ እዚ ምስ ሰምዖ እንታይ ኢሉ? ንምቕባሉ ጨኒቕዎ። ደሓር ኤልሳዕ እንታይ ኢልዎ? በል ክትፈልጥ እዚ ነገር እዚ ብዒንትኻ ክትርእዮ ኢኻ ኢልዎ። ነገር ግን ኣይትበልዖን ኢኻ፣ ምኽንያቱ ነቲ ቃል ኣምላኽ ስለ ዘይኣመንካ። ኣሕዋተይ ስምዑኒ። ሎሚ ጨኒቑኩም ክህሉ ይኽእል እዩ። ነገራት እናጸበበ፣ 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 እንድዒ፣ እንድዒ እምበር ክህሉ እዩ። እንድዒ ይኸፍእ ኣሎ፣ እንድዒ መመሊሱ ይውዳእ ኣሎ ትብሉ ኣሕዋት ኣሓት ኣለኹም። ናይ እግዚኣብሔር ቃል እዩ ዘድልየኩም ንዓኹም። ህዝቢ ኣምላኽ ንዓና ቃል ኣምላኽ እዩ ዘድልየና። ካብ ሰማይ ቃል ኣምላኽ እግዚኣብሔር ቃሉ ክልእኽ ኣለዎ። እግዚኣብሔር ምስ ለኣኸ ቃሉ ጥሜት ተሎ ኮይኑ፣ ጽምኢ ተሎ ኮይኑ፣ ንሓድሕድካ ምብላዕ እንድሕር ኣሎ ኮይኑ ቃል ኣምላኽ ደው እዩ ዘብሎ። ናይ እግዚኣብሔር በረኸት እዩ ዝመጽእ። ኣሕዋት፣ ንእግዚኣብሔር ዝሰኣኖ ነገር የልቦን። እምበኣር እንታይ ኢሉ? እግዚኣብሔር ከምዚ ኢልዎ፣ ሎሚ መዓልቲ ንዓይ ንዓኻትኩምን ኣምላኽ ተዝእውጅ ጽባሕ ከምዚ ሰዓት እዚ ሓወይ ሓፍተይ ልዕሊ ኣእምሮ ዝኾነ በረኸት ክረኽበካን ክመጽኣካን እዩ። ኣሜን። ኣሜን። እዚ ቃል ትሪእዎ ኣለኹም? ጽባሕ ከምዚ እዋን እዚ ክትባረኽ ኢኻ፣ ክትልምልም ኢኻ፣ ክትዓቢ ኢኻ፣ ክትወጽእ ኢኻ። እግዚኣብሔር ከምኡ ኢልዎም። ትሪእዎ ኣለኹም? ምስ ተዛረበ ኤልሳዕ፣ ኣነ ንስኻትኩም ዘድልየና ኣሕዋት ቃል ኣምላኽ። ህዝቢ ኣምላኽ መጽሓፍ ቅዱስ እንታይ ኢሉ? ናይ እግዚኣብሔር በረኸት የሀብትም፣ ገለ ሽጋር ከኣ ኣየምጽእን። እምበኣር ኣምላኽ ንዓና መንፈሳውን ነፍሳውን ወይ ከኣ በእምሮን ስጋውን በረኸት ካብ ኣወጀልና፣ እግዚኣብሔር ንህዝቡ ናብ በረኸት ገጹ ከእትዎ ካብ ደለየ፣ ሓደ ነገር ግን ክንፈልጦ ግብኣና፣ ጎኒ ንጎኒ ምስኡ። ሓደጋ ፍቕሪ ገንዘብ ግን ክመልከና ኣይግብኦን እዩ። ሓደጋ ፍቕሪ ገንዘብ ግን ክሕዘና ኣይግብኦን። ሎማዓንቲ መብዛሕትኡ ዘረባይ በዚ ነገር እዚ ክኸውን እዩ። እና እግዚኣብሔር ንዓይን ንዓኻትኩምን ይባርኸና እዩ። ምስ ባረኸና ወይ ድማ እግዚኣብሔር በዝን በትን ምስ ተባረኽና ግን እግዚኣብሔር ፍቕሪ ገንዘብ ክገዝኣና ግን ኣይደልን። ኩላና ከም ንፈልጦ ጢሞቴዎስ ኣገልጋሊ እዩ ነይሩ፣ የገልግል ነይሩ ማለት እዩ። እታ ኣብ ኤፌሶን ዘላ ማሕበር የገልግላ ነይሩ። እና ጳውሎስ ክምዕዶ ጀሚሩ። ናንታ ክብሎ ጀሚሩ፣ መጀመርያ ብዛዕባ ባሮት ከመይ ኢሎም ክግዝኡ ከም ዝግብኦም ክዛረቦም ዝጸንሐ፣ ጸኒሑ ግን እንታይ ኢልዎ? እምበኣር ሃቐንኡ እንድሕር ደኣ ሓንቲ ዘይፈልጥ ንፉሕ ሃቐና፣ ንፉሕ ሃቐና ማለት ኣሮጋንት ወይ ከዓ ትዕቢት ዘለዎ ሃቐና እንድሕር ኮይኑ፣ ቅንኢ ተለዎ፣ ባእሲ እንተለዎ፣ ጸርፊ ተለዎ፣ ሕሱም ጥርጥር ተለዎ፣ ሓሳቦም ዝጠፍአን ሓቂ ዝሰኣኑን ብብርቱዕ ጽልኢ ዝመጽእ ድሌትን ሃቐናን ሃብቲ ሓደገኛ እዩ። ኣምላኽ ክባርኸና፣ ኣምላኽ ክንሰርሕ ክንብል ከለና፣ ናይ እግዚኣብሔር በረኸት ህዝቢ ኣምላኽ፣ ኣምላኽ ክባርኸና እንድሕር ንደሊ ኣለና ኮይና፣ ካብዚ ጻሒፉ ዘሎ ሃቐና ክንወጽእ ግባኣና። መጀመርያ ጳውሎስ ቅድሚ እቲ ሓደጋ ፍቕሪ ምዝራቡ፣ ናይ በረኸት ናይ ምብራኽና ሃቐና ወይ ድማ ሞቲቭ፣ ስለምንታይ ክትነግድ ትሓስብ ኣለኻ? ስለምንታይ ሰሪሕኻ ሰሪሕኻ ገንዘብ ክትእክብ ትሓስብ ኣለኻ? ስለምንታይ ናይ እግዚኣብሔር በረኸት ኣብ ህይወትካ ትደሊ ኣለኻ? ሃቐናኻ ትዕቢት፣ ቅንኢ፣ ባእሲ፣ ጸርፊ፣ ሕሱም ጥርጥር፣ ናይ ሓሳቡ ዝጠፍአ፣ ሓቂ ዘጥፍአ ሰብ፣ ብብርቱዕ ጽልኢ ዝተመልአ እንድሕር ኮይኑ ሃቐናኻ ሓደገኛ ኢሉ። ነቲ ሃቐና መጀመርያ እግዚኣብሔር፣ ንእግዚኣብሔር ባርኸኒ ኢልና ክንጽሊ ከለና፣ እግዚኣብሔር ሃቐናና እዩ ዝርኢ ኣሕዋት። እና እንታይ ኢሉ? ካብ ወንጌል ምዕጋብ ብገንዘብ ወይ ብሃብቲ ምዕጋብ ዝደሊ ሰብ ኣሎ። ህዝቢ ኣምላኽ ክርስትያን ምስ ኮንካ ዕጋበትና ክርስቶስ እዩ ኣሕዋት። ነታ መንግስቲ ምእንቲ ክንገልጽ እምበር ንኽብሪ ኣምላኽ ከነገልግሎ ምእንቲ ደኣ ናይ እግዚኣብሔር በረኸት ኣብ ህይወትና ንጽዋዕ ኣለና እምበር ዕጋበትና ክርስቶስ እዩ። ብሕጂ ክንዓግብ ኢልና ክንጽበይ ንኽእል ኢና። ኦልሬዲ ክርስቶስ ምስ ረኸብናዮ ሙሉእ ብሙሉእ እኹልን ተረፍን ዕጋበት ክህልወና ይግብኦ። ህዝቢ ኣምላኽ እንታይ እዩ? ካብ ብወንጌል፣ ካብ ብክርስቶስ፣ ብገንዘብ ምዕጋብ ምድላይ፣ ብሃብቲ፣ በዝን በትን እግዚኣብሔር ንከምዚ ዓይነት ሓደጋ ዎርኒንግ ይህበና ኣሎ። ከምኡ ዓይነት ሃብቲ እግዚኣብሔር ኣይህብን እዩ። ዓለማዊ ናብራ፣ ውድድር፣ ትዕቢት፣ ህዝቢ ኣምላኽ፣ ሎሚ ኣብ ህዝቢ ኣምላኽ ክረአ ዘይግብኦ ጳውሎስ ዝምዕደና ዘሎ ውድድር፣ ብንኣሽቱን ብዓበይትን ነገር ምውድዳር ኣብ ቤት ኣምላኽ፣ ኣብ ህዝቢ ኣምላኽ፣ ኣብ ንሓድሕድና፣ ካብ ክስቶ ክትበልጽ ምእንቲ እንድሕር ደኣ ንእግዚኣብሔር በረኸት ትደሊ ኣለኻ ኮይንካ ኣምላኽ ኣብኡ የለን። ኣምላኽ ዘሎ ክገርመኩም ክብሩ ክትገልጸሉ ምእንቲ ከተገልግሎ ንዓኻ። እምበር ናይ ኣሕዋትና ንኻልኦት ካብ ካልኦት ዓቢና ክንርኢ ሃቐናና ትብሉ ቅንኢ፣ ትዕቢት፣ ዝበልኩም ሕሱም ጥርጥር ኢልዎ ኣሎ መጽሓፍ ቅዱስ። ኣብ ናይ ካልኦት ሰባት እናረኣኻ ንሳቶም ዝገበርዎ ምቕዳሕ ናብዚ ንምኻድ እሱ ይኮነ። ልብና እንታይ ክኸውን ግብኦ መስለኩም? ከምቲ መጽሓፍ ቅዱስ ዝበሎ ኣምላኸይ ኢሉ ከም መጠን ሃብቱ ብኽብሪ ብክርስቶስ የሱስ ዘድልየኩም ዘበለ፣ ኣምላኽ ብዘድልየና ዘበለ እዩ ዝባርኸና። ርኢኹም ህዝቢ ኣምላኽ ሓንሳብ ሓንሳብ ዘየድልየና ነገር እውን ንልምን ኢና። ምኽንያቱ ሓውና ካብ እግዚኣብሔር ናይ እግዚኣብሔር ምሕረት በዚሕሉ፣ ሓፍትና እውን በዚሕላ። ምስ ተቐበለት ሓደ ነገር ካብ ኣምላኽ፣ ኣነ ንስኻትኩምን ድማ ዘየድልየና ከሎ ወላ ሽዑ በፂሕና ንደልዮ። ምኽንያቱ ምስ ሰብ ኣምላኽ ኣብ ከምኡ ነገር ኣብ በረከት ኣይንፀዋዓዮ። ኣምላኽ መዓስ ንፀዋዓዮ ምስልኩም? ብቕኑዕ ሕልና፣ ብፅሩይ ልቢ ግን ንግሆ ተሲእና ክንነግድ ኢና ክንሰርሕ ክንከይድ ከለና ናይ እግዚኣብሔር ጥበብ፣ ናይ እግዚኣብሔር ሞጎስ፣ ናይ እግዚኣብሔር ክብሪ ምሳና ክወፅእ ሓሳቡ ተፀዋዕናዮ ብንፁህ ሕልና፣ እዚ እግዚኣብሔር ዝሰምዕ። እንተዘይኮይኑ ግን እንድሕር ደኣ ምውድዳር ኣሎ ኮይኑ፣ ብዙሕ ነገር ኣሎ ኮይኑ፣ ሰብ ንህይወቱ ንዑ ነፍሲ ወከፍና ኣሕዋተይ፣ ኣሕዋት ኣሓት፣ ነፍሲ ወከፍና ክንመሃሮ ስለ ዝግብኣና፣ ኩላህና ዩኒክ ኢና። ማንም ከማይ ንዓይ ኣነ ዝፈትዎ ኣነ ዝፀልኦ ከማይ ሰብ የለን። ማንም ድማ ከም ሰላም ሓፍተ የለን። ማንም ድማ ከም ለለ የለን። ኩላህና ዩኒክ ኢና ኣብ ቅድሚ ኣምላኽ። ስለዚ ኣብ ቅድሚ ኣምላኽ ዩኒክ ኢና፣ ንሃና ሒዝና ክንቀርብ ይግብኣና። እና ንኻልኦት እግዚኣብሔር ሰናይ ክገብረሎም ከሎ ክብሪ ንኣምላኽ ይኹን። ብኡ ክንሕጎስ ይግብኣና። ንኣሕዋትና ጽቡቕ ክንደሊ ይግብኣና። እግዚኣብሔር ይመስገን። ኢንፋክት ኣብ በይንና ከማን ሓውና እንድሕር ሰሊጥሉ፣ ሓፍትና እንድሕር ሰሊጥዋ ስሊኡ ክንባርኾ እግዚኣብሔር ደስ ክብለና ይግብኦ። ብግምጥልሹ ካልእ ስምዒት እንድሕር ተታሒዝና፣ ንእሽተይ ስምዒት ካልእ ተኣቲና ኣሕዋት ህዝቢ ኣምላኽ ተጸሊእና ኣሎ። መንፈሳዊ ጽልእ ተጸሊእና ኣሎ። ገለ ነገር ጸላኢ ዘሪእልና ኣሎ። እና ካብ ከምዚ ከይከውን ጳውሎስ እንታይ ይብሎ? መጀመርያ ሃቐናኡ እንታይ ሃቐና ክህልዎ ከም ዝግባእ ክርስትያን ናይ እግዚኣብሔር በረከት ቅድሚ ምሕታቱ፣ ቅድሚ ምስርሑ፣ ቅድሚ ምንጋዱ ንጽባሕ ዝበሃል ንመጻኢ ስክፍታ የብልናን። ኣነ ንስኻትኩምን ንደቅና፣ ደቅና እንታይ ሒዝካሎም ኣለኻ ተልኩም፣ ደቅና ክርስቶስ ሒዝናሎም ኣለና። ክርስቶስ ከዓ ሴኪሪቲ እዩ። ኣመንኩ ተዛረብኩ ዝብል ክጽቡቕ ክኾነሎም እዩ። ብላዕሊ ጥራይ ክኾኑ እዮም፣ ርእሲ ጥራይ ክኾኑ እዮም፣ ጥራይ ክኾኑ እዮም። ምኽንያቱ ኣምላኽ ሒዝና ሴኪሪቲ ኢና መን ይመስለኩም? ክርስቶስ እዩ። ስለዚ ኣይንሕሰብ ኣይበልኩን ኣሕዋት፣ ፕላን ንግበር። ነገር ግን ተጨኒቕና ክልክ ከምቶም ኣብ ዓለም ዘለዎ ብዛዕባ ከምዚ ክንብል ኣይግባኣናን እዩ። ንሕና ናብ ደቅና ናይ ክርስቶስ በረኸት ተሕሊፍና እኹልን ተረፍን እዩ። ንሱ እኹል ይገርመኩም። ንሱ ክሳብ ሞት፣ ክሳብ መወዳእታ ክመርሖም እዩ። ብላዕሊ ጥራይ ከውፅኦም እዩ። እምበኣር ንኣምላኽ ክብሪ ዘምፅእ ናብራ ክንነብር ይግባኣና። ንኣምላኽ ክብሪ ዘምፅእ፣ ናብ ካልኦት ዝቐንዐ ዘይኮነ ናብራ። እንተዘይኮነ ግን ኣብ ኩሉ ብግንጣል ዝመፀ ሃብቲ ግን ሓደጋ ክኸውን ይኽእል እዩ። ፍቕሪ ንገንዘብ ተለና፣ ብፍቕሪ ገንዘብ ኦብሰስ ተኮይንና፣ ቅርሺ ክትሓልፍ ከላ ርእስና እንድሕር ዝዘውር ኮይኑ፣ ምኽንያቱ ትሪእዎ ኣለኹም ኣሕዋት፣ መፅሓፍ ቅዱስ እዚ ንብሎ ዘለና ናይ እግዚኣብሔር በረኸት ዋንኡ ኣምላኽ ስለ ዝኾነ ትሪእዎ ኣለኹም። ኣምላኽ እዩ ዋንኡ። ናይ እግዚኣብሔር በረኸት ትረኣ ለሚንና ዝገርመኩም ንኣምላኽ ንኽብሪ ኢና ነውዕሎ። ብኡ ጌርና ከምዛ ሓንሳብ ሓንሳብ ናይ ሰብ ማኪና ትልቃሕ እሞ ብናይ ሰብ ማኪና ሓንሳብ ትረአ ጽብቕቲ ማኪና ተኮይና፣ ድሓር ኩሉ ሰብ ንጽባሒት ዋና ክመጽእ ወይ ክወስዳ እዩ። ሕጂ ናይ ሰብ ማኪና ሒዝካ መቸም ሰብ ወላ እንድሕር ርኢካ ቀልጢፍካ ክትነግሮ ኣለካ። ምኽንያቱ ሕጂ ከማን ክወስዳ እዩ፣ ምኽንያቱ ክወስዳ እዩ። ዝገርመኩም ናይ እግዚኣብሔር በረኸት ተሒዝካ ከዓ ከምኡ እዩ። እቲ በረኸት ዋንኡ እንድሕር ኣለዎ ኮይኑ፣ እግዚኣብሔር ኮይኑ ዋንኡ እንታይ ኢኻ ትገብር? ከም ናይ ዋንኡ ጌርካ ትነብር። ተረዲኹም ህዝቢ ኣምላኽ? ዋና ኣለዎ ነው፣ ናትካ ኣይኮነን። ስለዚ ናተይ ክኸውን ከሎ ናተይ እዩ፣ እዚ ኢኻ ትብል። ከምቶም ደቅና ሓንሳብ ሓንሳብ ቆልዑት ከለዉ ዝገብርዎ ነገር ግን ናይ እግዚኣብሔር ተኮይኑ ትጥንቀቕ። ናይ ኣምላኽ እንድዩ፣ እዚ ናይ እግዚኣብሔር በረኸት እዩ። ኣብቲ ሕልናኻ፣ ኣብቲ ማዕሙቕ ልብኻ ኣብኡስ ከም ናይ ኣምላኽ ትሕዞ፣ ዋንኡ እግዚኣብሔር ምዃኑ ትሕዞ። ገንዘብ ኣተሓሕዙ ዘይፈለጥካዮ እንድሕር ኮንካ ኣሕዋት፣ ገንዘብ ኣገልጋሊ ወይ ከዓ ባርያ እዩ። ምኽንያቱ ከም ትፈልጥዎ ገንዘብ ውፅእ ምሽ ድላይካ ክትገብረሉ ባርያ ስለ ዝኾነ ንባርያኻ ትሽይጦ ትለውጦ ኣይኮነን ድዩ? ገንዘብ እንታይ ክትገብሮ ትኽእል ኢኻ? ኣብ ውሽጢ ኣብ ጅባኻ 10 ፓውንድ ዘላ ደሊኻ ኮካ ትገዝኣ፣ ደሊኻ ትሕዛ፣ ደሊኻ ንሰብ ትህባ፣ ድላይካ። ባርያ እዩ፣ ክገርመኩም። ገንዘብ እንድሕር ደኣ ኣተሓሕዙ ፈሊጥካ እሙን ባርያ። እሙን ባርያ። እንድሕር ደኣ ኣተሓሕዙ ዘይፈለጥካዮ ከዓ ሓደገኛ ጎይታ እዩ። ክጎይትት ከሎ ሓደገኛ እዩ። ሕጂ ገንዘብ ወይ ባርያ እዩ ወይ ጎይታ እዩ። እና ኣነ ንስኻትኩምን ናይ ገንዘብ ኣተሓሕዛ ነቲ እግዚኣብሔር ዝባረኸና ዘለናዮ ሃገር ረኣይዎ። ወደሓን ኢና፣ ክብሪ ንኣምላኽ ይኹን። ነገር ግን እቲ እግዚኣብሔር በቲ ዘሕልፈና ገና እውን ኣምላኽ ከሕልፈና ንሓስብ ኣለና። ነቲ ኣምላኽ ዘምጻልና በረኸት ኣተሓሕዙ እንተዘይፈሊጥናዮ ገንዘብ ቀልጢፉ እዩ ባርያ ዝገብረካ። ሓደገኛ ኸኣ እዩ። ከምዚ ጎይታ ጎይትኡ ሲ ምሽ ኣሎ፣ ገሊኦም ጎይቶት ኣለዉ፣ እ? ብሩኻት ጎይቶት፣ ለዋሃት። ገንዘብ ግን እንድሕር ደኣ ኣጎይትትካዮ ሓደገኛ እዩ፣ ኣቢዩዝ እዩ ዝገብረካ። ሓደገኛ ይገብረካ ኣሕዋት። ስለዚ ንገንዘብ፣ ገንዘብ ማእከላይ እምበር ናህና ጎል ከይድካ፣ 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 ከይድካ ናብ ጎል ኣምላኽ፣ ናብ ገንዘብ ክንበጽሕ ኣይኮነን ጸዊዑና። መጨረሻና ንዓና ክርስቶስ እዩ። ገጽ ኣምላኽ ክንርኢ እዩ። ገንዘብ ግን ማእከላይ እንታይ እዩ? ባርያ እዩ። ከምዚ ባርያ ንልውጦ ንቕይሮ ነብሎ ማለት እዩ። እምበኣር ገንዘብ ኣተሓሕዝኡ እንድሕር ዘይፈለጥካዮ፣ ክጉስት እንድሕር ጀሚሩ እንታይ ዘምጻልካ መስለኩም? መጀመርያ ትዕቢት። ኣብ ጅቦኻ ዘሎ ገንዘብ ሰብ ኣይርእን ዘሎ፣ ግን ብምንታይ ይርኢ ሰብ? በቲ ንስኻ ትርእዮ ነገር ሰባት ድሮ፣ እ? እንታይ ከም ዘለካ ክትነግሮም ትጅምር። ሕጂ ከዕብየካ ይጅምር ማለት እዩ። ደሓር ጸኒሑ ድማ ዝና የምጻልካ። ምንፋሕ፣ ዝና፣ ክብሪ ድሌት ተምጽእ። ኣነ እኮ ትብል። ምኽንያቱ ሰብ ኣይፈልጥን እምበር ኣብ ባንከይ እኮ ኣነ ሚልዮን ኣለኒ። ሕጂ ዓልካ ጽምጽም ይብለካ። እዞም ኣሕዋት ይፈልጡኒ እዮም እምበር ኣነ እኮ፣ ጎይታ ኣባረኽ ተለኩም ክብሪ ንኣምላኽ ይኹን። ንጎይታ ክብሪ ንሃበሉ። ርኢኹም ኣሕዋት፣ እቲ ኣብ ውሽጥና ዘሎ እንታይ ዝገብር መስለኩም? ንሱ እንድሕር ደኣ ክጉይተልካ ጀሚሩ፣ ሕጂ ንዓኻ እንታይ ይሓተካ ሽዑ? በል ንዓ ውጻእ እብለካ። ኣብ ክንዲ ባርያ ዝኸውንሲ ድራይቨር ይኸውን፣ ክዝውረካ ጅምር። በል ንስኻ ክቡር ኢኻ እብለካ። ንስኻ እኮ ነዞም ኩሎም ኣብዚ ዘለዉ እኮ መስራሕኻዮም እኮ እብለካ። ነዞም ኣብዚ ዘለዉ ተጠቒሎም ኩሎም እኮ ናይ ኩሎም ተጠቒሉ ዘሎ ባንኮም ብዕጽፊ ናትካ ኣለካ እብለካ። ሽዑ ወሪዱ ተብሎ። ምኽንያቱ እቲ ልብኻ ዘሎ ትፈልጦ ኢኻ። ኣሕዋት፣ ገንዘብ ሓደገኛ እዩ። ገንዘብ ባርያ ተኾይኑ ኸ፣ ከም ዝበልኩኹም፣ ንስኻ ደኣ ኣገልጋሊ እንዲኻ ትብል። ወላ ንስኻ ኣገልጋሊ ስራሕካ ክትልወጥን ክትገዛእን ክትድርበን እዩ። ክትገዝኣኒ ግን ትሪእዎ ኣለኹም፣ ንሕና ንገንዘብ መገላገሊ ኢና ንጥቀመሉ እምበር፣ ነገልግለሉ ናይ ኣምላኽ ክብሪ ነምጻሉ ኢልና እምበር፣ በረኸት ንደሊ፣ ገንዘብ ክገዝኣና ሓደገኛ እዩ። ገንዘብ ኣብ ዘለናዮ ሃገር ብፍላይ ቁሩብ ስለ ዝሓሽና፣ ካብ ዝነበርናዮ ባክግራውንድ ቁሩብ ስለ ንሓይሽ፣ ክንጥንቀቐሉ ግባኣና ህዝቢ ኣምላኽ። ጳውሎስ እንታይ መሲልዎ መስለኩም? ፍቕሪ ንገንዘብ ከምቲ ሓምቢሱ እዩ፣ ከምቲ ቅድሚ ምሕምባስ እባ፣ ከምቲ መፈንጥር ኣይልዎ፣ ናብ ማሕረዲ ዝኸይድ እንስሳ። ገንዘብ ክጉይተካ እንድሕር ጀሚሩ ኣይትፈልጥን ኣለኻ እምበር፣ ናበይ ይወስደካ ኣሎ መስለኩም ኣሕዋት? ከምቲ ናብ ማሕረዲ ዝኸይድ እንስሳ እናኸብከበ፣ እናኸብከበ፣ ትፈልጥ ግን የለኻን። ሓደገኛ እዩ። ከም ዝበልኩም፣ ገንዘብ ክጎይትት እንድሕር ጀሚሩ፣ ከምኡ ሓደገኛ የለን። ጳውሎስ እንታይ ኢልዎ ንዕኡ? ከምቲ መፈንጥራ ንእንስሳ ከውድቕዎ፣ ከምኡ መፈንጥራ ኢልዎ። ወይ ድማ ከምቲ ሓምቢሱ ዝደኸመ ሓምባሳ ኢልዎ። ገንዘብ ክሕዞ እንድሕር ጀሚሩ ንኣማኒ፣ ከምቲ ሓምቢሱ ኣብ ማእከል ባሕሪ ዝደኸመ ማለት እዩ። እንታይ ተሪፍዎ ኣሎ ማለት እዩ? ምጥሓል። ሰብ ሓምቢሱ፣ ሓምቢሱ እንድሕር ደኺሙ እንታይ ይኸውን? ይደክም፣ ይመውት፣ ውሽጢ ቅርጺ። ምኽንያቱ ባሕሪ የስጥመካ እዩ። ልክዕ ገንዘብ ድማ እንድሕር ደኣ ጎይትትልካ፣ ደኺምካ ኣለኻ፣ ጸኒዕካ፣ ዳሕራይ ግን ምስጣምካ ኣይተርፍን እዩ። ትሪእዎ ኣለኹም? እምበኣር ገንዘብ ሓደገኛ እዩ። ንገንዘብ ኣተሓሕዝኡ ክንፈልጦ ግባኣና። ገንዘብ ባርያ እዩ። ሕጂ እግዚኣብሔር ሞቲቡ ኣይትባረኹ ኣይኮነን ዝብለና ዘሎ። ገንዘብ ምህላውና ኣይኮነን ዝቃወም። ገንዘብ ክመልከና ከሎ ግን ይቃወሞ እዩ። የሱስ ክርስቶስ ንኣምላኽን ንገንዘብን ክትግዝኡ ኣይትኽእሉን ኢኹም ብሓንሳብ ኢሉ። ወይ ከተፍቅሩ ኣይትኽእሉን ኢኹም። እንታይ ማለት እዩ? ንገንዘብ ከነፍቅሮ፣ ንገንዘብ እንተ ደኣ ኣጎይትናዮ ኣብ ህይወትና፣ ገንዘብ ሓደገኛ እዩ። ይገዝኣካ እዩ፣ ዝውረካ ይጅምር። እንታይ ክትገብር ከም ዘለካ፣ ንስኻ ከምኣ ትነግሮ፣ እሱ ይነግረካ። ምኽንያቱ ፍቕሪ ስለ ዘለካ ንዕኡ እነግረካ። ክትድቅሰካ ዝግባእካ ውፃእ ኣብለካ። ምኽንያቱ ንሱ ጎይታኻ ኣሎ። ኣሕዋተይ፣ ገንዘብ ክንገዝኦ ግባኣና። ከነዕርፈሉ ዝግባኣና ነዕርፍ። ከነምልኸሉ ዝግባኣና ነምልኽ። ክንጽልየሉ ዝግባኣና ንጸሊ። ስለዘይኮነ ጎይታ ወይ ድማ እዚ ዝብለኩም ዘሎ ጎይታ ዘሎ ገንዘብ እንታይ ክብለና እዩ? ክትጽልየሉ ዝግባኣካ እንታይ ክብለካ እዩ? ገንዘብ ሓደገኛ እዩ። ሕጂ እንታይ ክገብረካ ጀሚሩ ኣሎ ማለት እዩ? ወይ ድማ ካልእ ስራሕ ተኮይኑ ስራሕ ይብለካ። እና ህዝቢ ኣምላኽ ንገንዘብ ንጠንቀቐሉ። እግዚኣብሔር ከም ዝበልኩም ዝባረኸ ኣምላኽ እዩ። ደሓን ዘለዎ ሓሳብ እዩ። ነገር ግን ገንዘብ ከይገዝኣና እሞ ኣብ መፈንጥራ ከይንኣቱ፣ መፈንጥራ ኢሉ ወይ ድማ ሓምቢሱ ናይ ዝደኸመ ወይ ከዓ ኣብ ማእከል ባሕሪ ሓምቢሱ ናይ ዝደኸመ ሰብ ባህሪ ኢልዎ። ስለዚ ሎሚ ኣነ ንስኻትኩምን ናይ እግዚኣብሔር በረኸት ኣምላኽ ክባርኸና ከሎ፣ ኣምላኽ ዝሰርሕናዮ ዘበለ ክጸንዕ ከሎ፣ ኣምላኽ ሞጎስ ክበና ከሎ፣ እተን ሒደት እግዚኣብሔር ዝህበና ገንዘብ ብትኽክል ከም ናይ ኣምላኽ ጌርና ክንሕዘን ይግባኣና። ዋናን እግዚኣብሔር ስለ ዝኾነ ከም ናይ ኣምላኽ ጌርና ንሕና ንግዛእየን። ብጸጋ ኣምላኽ ንገንዘብ ንሕና ክንመልኮ ግባኣና። ገንዘብ ክመልከና ፍቓድ ኣምላኽ ኣይኮነን። እምበኣር መጻኢና ድሕንነትና ኣብ ገንዘብ ኣይኮነን። ጽባሕኩም ኣሕዋት፣ ህዝቢ ኣምላኽ፣ ጽባሕኩም ብገንዘብ ጽባሕኩም ጋራንቲ ንገብር ኢና። ጽባሕና ብክርስቶስ እዩ ጋራንቲድ። ገንዘብ ስለዚ እምበኣር ዘጨንቕ የብልና። ሎሚ እስኪ ክንዓርፍ ደስ ክብለና። ምኽንያቱ ጽባሕ መጻኢ ደቅና ጽቡቕ ክኸውን እዩ። ምኽንያቱ እግዚኣብሔር ሓሳብ ኣለዎ። ዘለዎ ሓሳብ ከዓ ሓሳብ ሰናይ እዩ፣ ሓሳብ ደሓን እዩ። እና ብኩሉ ነገር ክባርኾም ኣምላኽ ብኩሉ ነገር ትርፍርፍ ከምፃሎም ምእንቲ እግዚኣብሔር ሓሳብ ኣለዎ። ስለዚ እቶም ዝጭነቑ ሎሚ ሓንሳብ ሓንሳብ እዞም ኣብዛ ዓዲ ዘለዉ ህዝቢ እንታይ ይብሉ? ወላ ኣብ ኣሜሪካ እውን ከምኡ እዮም ዝብሉ ዘለዉ። ለቃሕ ስለ ዘሎ ብዙሕ፣ ነዚ ለቃሕ እዚ ደቂ ደቅና ከይተረፈ ክኸፍልዎ እዮም ይብሉ። ከሳቕዮም እዩ ይብሉ። ደቂ ደቅና ለቃሕ ኣይከፍሉን እዮም፣ ክባረኹ እዮም። ምኽንያቱ ኣምላኽ ንዕኦም ዝኸውን ቃል ኣለዎ። ኣነ ንስኻትኩምን ናብኦም ጥራይ በረኸት ንሕልፍ። እና እግዚኣብሔር ኣብ ኢድ ኣምላኽ ነባዕቆቦም፣ ኣብ ኢድ ኣምላኽ ድሕንነቶም ኣብኡ ንግበሮ፣ ንኣምላኽ ንወከሎ። ኣምላኽ ሽዑ ደገ ክህቦም እዩ ህዝቢ ኣምላኽ። እምበኣር እዚ ብዙሕ ግዜ ዘሳቕየና እንታይ እዩ? ክንሕጎስ፣ ድሕንነት ሴኪሪቲ ክስምዓና ኣብ ገንዘብ ኣይኮነን ዘሎ። ሴኪሪቲ ዝስምዓካ፣ ድሕንነት ዝስምዓካ ብክርስቶስ ጥራይ። ሎሚ ፍርህ ፍርህ ትብል ዘለኻ ሓወይ፣ ስግኣት ዝስምዓኪ ዘሎ ሓፍተይ፣ ገንዘብ ስለ ዘይብልኪ ኣይኮነን። ሎሚ ክርስቶስ ጸውዕዮ ናብ ህይወትኪ። ሎሚ ክርስቶስ ናብ ህይወትካ ጸውዓዮ። ሙሉእ ብሙሉእ ንኣምላኽ ተዋሃብ። ሽዑ ኣብ ክርስቶስ የሱስ ድሕንነት ክትረክብ ኢኻ፣ ሴኪሪቲ ክትረክብ ኢኻ፣ ዕረፍቲ ክትረክብ ኢኻ፣ ሓጎስ ክትረክብ ኢኻ። ብዙሕ ግዜ ንሰምዖ ኢና፣ ገንዘብ እንታይ ዘዕድግ? መጻወቲ። ገንዘብ መጻወቲ ዘዕድግ እምበር እንታይ ኣይዕድግን እዩ? ሓጎስ። ሰሚዖም ኣለኹም እዚ ምስላ እዚ? ገንዘብ መጻወቲ ወይ ድማ መዘናግዒ ክዕድገልካ ይኽእል እዩ። ሓጎስ ግን ክዕድገልካ ኣይክእልን እዩ። ንኣብነት መጻወቲ እንታይ ይበሃል ኣሎ? ንበሎ ኩዕሶ መጻወቲ ክኸውን ይኽእል፣ ቴብል ቴኒስ ክኸውን ይኽእል፣ ሲኔማ እውን ዋትኤቨር መዘናግዒ ዝብልዎ። እና ነዚ መዘናግዒ እዚ ሰባት ብገንዘብካ ክትዕድጎ ትኽእል ኢኻ። ኣብቲ መዘናግዒ ኬድካ ግና ክትሕጎስ ጋራንቲ ይብልካ። ምኽንያቱ ሓጎስ ኣበይ ኣሎ ተልኩም ኣብ ውሽጢ ዘሎ። ሓጎስ ካብ ደገ ንውሽጢ ኢንጀክት ዝኸውን ነገር ኣይኮነን ኣሕዋት። ሓጎስ መንፈሳዊ እዩ። ሓጎስ ካብ ውሽጢ ንደገ እዩ ዝወፅእ። ብዙሕ ግዜ ኣነ ንስኻትኩም ብገንዘብ ብገለ ጌርና ክንሕጎስ ተፈቲና ከምቶም ኣብ ዓለም ዘለዉ ኮይና ኣለና። ንሕና ዝበልኩኹም ናይ እግዚኣብሔር በረኸት፣ ናይ እግዚኣብሔር ገንዘቡን ተባሪኽና ንወንጌል ንምብፃሕ ንክብሪ ኣምላኽ ክንጥቀመሉ፣ ነቲ ገንዘብ ኣገልጋሊ ክንገብሮ እምበር ብገንዘብ ክትሕጎስ ኣይትኽእልን ኢኻ። ከምቲ ብዙሕ ግዜ እንጠቕሶ ገንዘብ ዘለዎ ኣብ ዓለም ዘለዉ ሰባት ብዘይ መደቀሲ ኣይድቅሱን እዮም። ብዘይ ከኒና ኣይድቅሱን እዮም። ብዘይ ብዙሕ ከኒና ኣይሕጎሱን እዮም። ብዙሕ መድሃኒት፣ ብዙሕ ድራግ እናወሰዱ እዮም ዝነብሩ። ምኽንያቱ ኣብ ባንኮም ገንዘብ ኣለዎም፣ ኣብ ፓሪስ ገዛ ኣለዎም፣ ኣብ ለንደን ገዛ ኣለዎም፣ ኣብ ሎስ ኣንጀለስ ገዛ ኣለዎም፣ ኣብ ታይላንድ ገዛ ኣለዎም። እዚ ኩሉ ገሊኦም ሲ ነቲ ገዝኦም ሲ ኣይርእይዎን። ኣብ 3 ዓመት ዋርድያ እዩ ክሕልዎ ዝነብር። ዋርድያ ገብርሉ፣ ዋርድያ ስራሕ ኢልዎ፣ ዋርድያ ገብርሉ። ሕጂ እሶም ኣብ ኣሜሪካ ድዮም ዘለዉ፣ ኣብ ገለ በቃ እሱ ሽዑ ኣብ ክንደይ ዓመት መፂኦም ትፈልጡ ዲኹም ኣሕዋት? ኣብ ኩሉ ዓለም ገዛ ገዚኦም ሲ ሓጎስ ግን ብገዛ ሓጎስ የለን፣ ብገንዘብ ሓጎስ የለን። ሓጎስና መን እዩ? ክርስቶስ እዩ። ሕጂ ሓጎስ ካብ ውሽጢ ንደገ እዩ ዝወፅእ። ሕጂ ሓጎስ ካብ ደገ ንውሽጢ ክኣቱ ይክእል እዩ። እንታይ ሓደጋ ኣለና መስለኩም ኣሕዋት? ሴኪሪቲ። ሰብ ወላ ብዙሕ ገንዘብ ከለዎ መሊሱ ክጭነቕ ይኽእል። ምኽንያቱ ዘጨንቆ ዘሎ ገንዘብ ተዝኸውን ሴኪሪቲ ኣምላኽ ጥራይ ኣብ ውሽጥኻ ዲግ ዝበለ። ገሊኡ ሰብ ኣሎ ሳንቲም ዘይብሉ ከሎ ዋላ ሓንቲ ንኸውን ኢና፣ ክብሪ ንኣምላኽ ይኹን፣ ጽባሕ ብቐልና እዩ። ገሊኡ ሰብ ድቅስ ሓድር። ምኽንያቱ እቲ ፍልልዩ ኣብ ኣምላኽ ተማዕቂብካ ከም ዳዊት ዝበሎ ኣብ እግዚኣብሔር ኣዕቂበ ኣለኹ ተልካ ኣምላኽ ጋራንቲ ህበካ። ዳዊት እንታይ ኢሉ? "God is my refuge" ኢሉ፣ ወይ ድማ ኣምላኽ ዳዊት ብኻልእ ኣዘራርባ ኣሳይለም ሓቲቱ። እቲ ኣሳይለሙ ግን ኣበይ ነይሩ? ኣብ ቤት ጽሕፈት ሰማያት ናብ ኣምላኽ እዩ ኣሳይለም ሓቲቱ። እና ጎይታና እንታይ ሂብዎ? ኢንደፊኒት ሊቭ ቱ ሪሜን ሂብዎ። ደሓር እንታይ ኢሉ? ኣብ እግዚኣብሔር ኣዕቂበ ኣለኹ። ኣዕቂበ ማለት ንሕና ተዓቂብና ኢና ዘለና ኣይኮነን ድዩ? ንኣብነት ኣብ ዓዲ እንግሊዝ ኣዕቂበ ኣለኹ ንብል ንሕና ተንዛረብ ትግርኛ ጌርና ዝገርመኩም። ዳዊት ከዓ እንታይ ኢሉ? ኣብ ኣምላኽ የዕቂበ ኣለኹ ኢሉ። ሕጂ ኣብ ኣምላኽ እንታይ ሓቲቱ? ኣሳይለም ሓቲቱስ ኣምላኽ እንታይ ኢልዎ? ሬፊጂ ስቴተስ ሂብዎ። ሕጂ ዕቑባ ናይ ኣምላኽ ኢሉ። ኣምላኽ ምስ ዕቆበካ ኣብዚ ዓዲ እንተተዓቂብካ ንኣብነት ዝኾነ ነገር ከይትንክፈካ እንታይ ኣለዎ? ምሶም ሓላፍነት ኣለዎ። እግዚኣብሔር ከዓ ኣብኡ እንተተዓቂብካ ንሱ እንታይ ገብረካ? ሓላፍነት ይወስድ። ናቱ ሶሻል ሴኪሪቲ ኣለዎ። ናቱ በቃ ሽዑ ብናይ እግዚኣብሔር ነገር ብናይ ሰማይ ነገር ኢኻ ትነብር። ሓጎስካ ንሱ፣ ሰላምካ ንሱ፣ ህድኣትካ ንሱ፣ ሴኪሪቲኻ ንሱ። እና ህዝቢ ኣምላኽ ኣነ ንስኻትኩምን ነዚ መንፈሳዊ ነገር ነዚ ነገር እዚ ክንቀኒ ቀዳምነት ዝግባኣና። ደሓር ገንዘብ ዘለናዮ ሃገር ክንሰርሕ ኣለና፣ ኦፍኮርስ ንሰርሕ። ክንመሃር ኣለና፣ ኦፍኮርስ ንመሃር። ክንነግድ ኣለና፣ ኦፍኮርስ ንነግድ። ነገር ግን ንንግድና ንትምህርትና ንሕና ክንገዝኦ ግባኣና። እንድሕር ክገዝኣና ጀሚሩ ንሱ ብጉይትት እንድሕር ጀሚሩ ኣብ ሓደጋ ኣለና ማለት እዩ። ሬድ ላይን እናኣተና ኢና ማለት እዩ። ሕጂ ከምዚ እንድሕር ንኣቱ ኣለና ኮይና ከምቲ ቃል ኣምላኽ ዝብሎ ኣብ መፈንጥራ ይብሎ። ሕጂ ከምቲ እንስሳ ኣብ መፈንጥራ ዝኣቱ ኣብ መፈንጥራ ትኣቱ ጀሚርካ ኣለኻ ኣይረኣኻዮን እምበር እንስሳ ኣብ መፈንጥራ ተእትዋ ከለኻ ኣይትነግራን ኢኻ። ሕጂ ከይረኣየት ኢኻ ተፈንጥራ ኣይኮነን ድዩ? ተሪኣቶ ክትሃድም እያ። እና ገንዘብካ ከምኡ እዩ። ይፍለጠና የለን እምበር ኣብ መፈንጥራ ኣትዩ ክስሕበና እዩ ጸላኢ፣ ከውድቐና እዩ። ስለዚ ንገንዘብ ገንዘብ ባርያ እዩ። እንድሕር ደኣ ባርያ ጌርካዮ እሙን እዩ። በዓል እዚ ፓውንድ ብፍላይ ኣብ ዝኾነ ዓዲ ከገልግለካ ይኽእል እዩ። ባርያ ስለ ዝኾነ ትልውጦ። ሻሕ ተብሎ ትኸይድ ሕራይ ይብለካ ማለት እዩ። እዚ ዲኻ ብገለ ትልውጦ፣ እዚ ዲኻ ብገንዘብ፣ እዚ ዲኻ ትብሎ እንተ ደኣ ገዚእካዮ ንፉዕ ባርያ እዩ፣ ኣየሕፍረካን እዩ። እንድሕር ደኣ ክገዝኣካ ጀሚሩ እዩ ሓደገኛ። ክገዝኣካ ጀሚሩ ግን ደኺምካ ኣለኻ ኣይርዳእካን እዩ። ሓምቢስካ ሓምቢስካ ግን ትልኽ ክትብል ጀሚርካ ኣለኻ። ስለዚ ሎሚ ምሸት መንፈስ ቅዱስ ንኩላህና ገንዘብ ግዝእዎ እምበር ኣይግዛእኹም ይብለና ኣሎ። ንገንዘብ ክንገዝኦ ባርያ ክንገብሮ እዩ ዝግባኣና። ንስኻ ባርያ ኢኻ። ትሪኡ ኣለኹም? ንገንዘብ ከም ባርያ ትሪት ግበርዎ። ሓንሳብ ሓንሳብ ትሪእዎ ኣለኹም? ብዙሕ ዘፍቂርካዮ ግን ዳርጋ ትሪኦ ከለኻ ብዙሕ ክሳይ ይስማዓካን እዩ። ብፍላይ ክወፅእ ከሎ ምስኡ ከዓ ከብድኻ። ምኽንያቱ ትሪእዎ ኣለኹም ገለ ኮኔክሽን ምሳና ገይሩ ኣሎ። ምሳና ኮኔክሽን ተገይሩ እቲ ገንዘብ ምሳኻ ምትእስሳር ስለ ዘለዎ ክወፅእ ከሎ ከብድኻ ሕምቡጭቡጭ ይብለካ። እንድሕር ደኣ እቲ ምትእስሳር ከም ባርያ ትሪት ትገብሮ ተኾይንካ ግን ክትድርብዮ ከለኻ ትድርብዮ እሞ ከምዛ ዘረባ ምትሕሓዝ ስለ ዘይብሉ ይወድቕ ብሰላም ብሰላም። ምኽንያቱ ምሳኻ ምትሕሓዝ ክህልዎ ይግብኦን። ገንዘብ ባርያ እዩ። ከም ባርያ ትሪት ንግበሮ። ንገንዘብ ኣገልጋሊ ንግበሮ። ከም ኣገልጋሊ ትሪት ንግበሮ። ኣገልጋሊ ኢኻ ንስኻ። ወላ ንግሆ ናባና ኣምላኽ ከምፅኦ ከሎ ኣምላኽ ኣገልጋሊ ዝልእኸልና ዘሎ እና ከነገልግሎ ኣይኮነን እግዚኣብሔር ዝልእኸልና ዘሎ ህዝቢ ኣምላኽ። ስለዚ ንሓጎስ ንሰላምና ነዚ ገለ ብገንዘብ ዝመፅእ ኣይኮነን። ትኽክለኛ ሓጎስ ነባሪ ሓጎስ ካብ ኣምላኽ እዩ ዝመፅእ። ነባሪ ሰላም ካብ ኣምላኽ እዩ ዝመፅእ። ነባሪ ህድኣትን ነባሪ ድሕንነትን መንፈስ ቅዱስ እዩ ዋንኡ። ስለዚ ዋና ናይ ነገር እዚ ክንፈልጦ ግባኣና። ጎኒ ጎኒ እናሰራሕና ናይ እግዚኣብሔር በረኸት ኣብ ህይወትና እናፀባበና ንኣምላኽ እናፀዋዕና ክመፅእ ከሎ ከዓ ክንሕዞ ከለና ኣተሓሕዝኡ ክንፈልጦ ይግባኣና። እምበኣር ሓጎስ ናይ ውሽጢ እዩ። ሓጎስ ናይ ውሽጢ በረኸት እዩ። ስለዚ ንሓጎስ ካብ ውሽጢ ንደገ ኢኻ ተውፅኦ። ብደገ ምስ ወፀ ክትገልፆ ትኽእል ኢኻ። ንኣብነት እንድሕር ተሓጒስና ሎማዓንቲ ነታ ሓጎስና ብመዝሙር ክነውፅኦ ንኽእል ኢና። ብጣቕዒት ክነውፅኦ ንኽእል፣ ብእልልታ ክነውፅኦ ንኽእል ኢና። ኣብ ውሽጥና ከይተሓጎስና ከለና ዕልል ኢልና ኸ ተጣቕዒና ኸ? ሕጂ ዝገርመኩም ክንጣቕዕ ንኽእል ኢና፣ ኣብዚ ውሽጢ ግን ሰላም የለን። እና ትርፊ ይብሉን፣ ድኻም እዩ። ክኸውን ዝግብኦ መንፈሳዊ በረኸት ስለ ዝኾነ ሓጎስ፣ ሰላም፣ ህድኣት ብምሉእ ካብ ውሽጢ ንደገ ክወፅእ ግብኦ። ኣብ ውሽጢ ስለ ዘሎ ካብ መንፈስ ቅዱስ ንቕበሎ እሞ ክንሕዞ ግባኣና። እስኪ መጽሓፍ ቅዱስ ንደቂ እስራኤል እግዚኣብሔር ከምዚ ኢልዎም፣ ደሓን ኣብ ዘመን ደሓን ከለኺ ተዛረብኩኺ ኢሉ እግዚኣብሔር። እዚ ደሓን ዝብል ቃል ከምቲ ዝበልኩኹም ብዙሕ ግዜ ኣብ ትግርኛ ደሓን ዝብል ቃል ኣብ ሃብትኺ፣ ኣብ ምቾትኪ፣ ኣብ ብልጽግናኺ ማለት እዩ። ኣብ እንግሊዝኛ ትሪእዎ ትኽእሉ ኢኹም። ኣብ ደሓንኪ ክብል ከሎ ኣብ ምቾትኪ ወይ ከዓ ኣብ ብልጽግናኺ ከለኺ ተዛረብኩኺ እግዚኣብሔር እዩ። ንስኺ ግን ኣይሰምዕን በልኪ። ድምፀይ ይሰማዕክስ እቲ ካብ ንእስነት ጀሚሩ ዝነበረ መገዲ ክዲ ኢልዋ። ሕጂ ኣምላኽ ብደሓና ከሎ ኣዛሪብዋ። ደሓን ክብል ከሎ ሕጂ ነጭይዋ ከሎ፣ በልጺጋ ከላ፣ ሃብታም ሃብቲማ ከላ፣ ነፍሲ ወከፍና። ሕጂ ናይ ገንዘብ ሓደጋ ከምቲ ዝበልኩኹም ኣብ መንጎኻን ኣብ መንጎ ኣምላኽን ዝኣትወካ። ድሕርካ ጽቡቅ ጌርካ ዘይገዚእካዮ ኣምላኽ ክዛረበካ ከሎ ብዘመን ደሓንካ ኣይትሰምዖን ኢኻ። እግዚኣብሔር ሰናይ ነገር እናመኸረካ ከሎ እምቢ ትብል። ህዝቢ ኣምላኽ እምበኣር ኣምላኽ ክባርኸና ከሎ ግብረ መልስና ንኣምላኽ እንታይ ክኸውን ግብኦ መስለኩም? ንኣምላኽ ግብረ መልስና ምግዛእ ክኸውን ግብኦ። ገንዘብ ካባና ክነውፅእ ከሎ፣ ገንዘብ ከም ኣገልጋሊ ኣብ መንጎናን ኣብ መንጎ ኣምላኽና ዝኣቱ ዝኾነ ይኹን ነገር ክህሉ ይግባእ። ስራሕ፣ ንግዲ፣ ካልእ ካልእ ብምሉኡ ብጎኒ ተረፍ እዩ። ኣብ መንጎናን ኣብ መንጎ ኣምላኽናን ዝኾነ ይኹን ክኣቱ ይግብኦን። ደቂ እስራኤል ግን ንኣምላኽ ረሲዖሞ። ኣምላኽ ከምዚ ኢልዎም ሓደ መዓልቲ፣ እዚ ደቂ እስራኤል ነቲ ሃብቲ ክእክቡ ሓይሊ ዝህቦም ክርስዑ ከለዉ እዩ። ብልብኻ ሓይለይን ጽንዓት ኢደይን እዚ ኩሉ ሓይሊ ደለበለይ ከይትብል እዩ። እና እንታይ እዩ? እንድሕር ደኣ ገንዘብ ቀዲምካ ክገዛካ ጀሚሩ፣ ኦልሬዲ ክትዕበ ትጅምር ማለት እዩ። ኦልሬዲ እታ ክትገብር ትጅምር ኢደያ ጌራቶ። ኣነ ንፉዕ እየ፣ ባዕለይ ሃብቲመ፣ ብጽፍረይ ሰሪሐ። ሪኢኹም ኣሕዋት፣ ኣብ ልዕሊ ኣምላኽ ብኻልእ ኣዘራርባ ምስ ኣምላኽ ከምቲ ሓምቢሱ ኣብ ማእኸል ባሕሪ ዝደኸመ ሰብ ኣለኻ ኣይትፈልጥን ኣለኻ። ዕዳወይ ዝገበረቶ እየ ትብል። ስለዚ ኣሕዋት፣ ህዝቢ ኣምላኽ ገንዘብ ኣገልጋሊ ምዃኑ ፈሊጥናዮ፣ ካብ ርእስና ኣምላኽ ዝባርኽ ኣምላኽ እዩ ምስ ባረኸና እውን። ሎሚ ነፍሲ ወከፍና እንተስ ብንእሽተይ እንተስ ብዓቢ እግዚኣብሔር ባሪኹና እዩ። ነገር ግን ነቲ ኣምላኽ ዝባረኸና፣ እቲ ንኣምላኽ ዝሃበና ሒደት እውን ክኾነ ከላ ብዙሓት ንኣምላኽ ውሬታ ክንመልሰለን ይግባእ። ኣብ መንጎናን ኣብ መንጎ ኣምላኽን ክኣትዋ ኣይግባአንን እዩ። ኢዮብ ከምዚ ኢሉ ሓደ መዓልቲ፣ እቲ ብዙሕ ጽሑፍ ከም ጽሑፍ ኣይከኣልኩን፣ ነገር ግን ኣነ ኢሉ ኢዮብ፣ ፓራፍሬዝ ገይረ ነግረኩም፣ ብዙሕ ወርቂ ስለ ዘለኒ ተመኪሐ ተኾይነ፣ ብዙሕ ሃብቲ ስለ ዘለኒ ኣብ ተዓበይ ተኾይነ፣ ከምዚ ምግባር ኢሉ ኣብ ቅድሚ ዳኛ እንታይ እዩ? በደለኛ ገይሩ እዩ ዘምጻካ ኢሉ። እምበኣር ኣሕዋተይ፣ ኣብ ቅድሚ ዳኛ በደለኛ ንኸውን ኣነ ንስኻትኩምን መዓዝ እዩ? እግዚኣብሔር ምስ ባረኸና፣ ኣምላኽ በዝን በትን ኣብ ኣእዳውና ብዙሕ በረኸት ተመሰምፀአ፣ ኣነ ንስኻትኩምን ኣብቲ ዝሃበና እግዚኣብሔር፣ ኣብቲ ወሃቢ ዘይኮነስ ኣብቲ ውህበት ክንጽጋዕ እንድሕር ጀሚርና፣ ኣምላኽ ወሃቢ ስለ ዝኾነ ክባረኽ ዝግብኦ፣ ምስጋና ዝግብኦ፣ ሞሳ ዝግብኦ፣ ክንምክሓሉ ዝግብኣና መን እዩ? ነቲ ወሃቢ። ነገር ግን ንሕና ከይተረድኣና እንታይ ንገብር? ተገምጢልና ኣብ ክንዲ ነቲ ወሃቢ ነቲ ውህበት ክነድንቕ ንጅምር። እና ኢዮብ እንታይ ኢሉ? ገንዘብ ሃልይዎ ብገንዘብ ዝምካሕ ሰብ ኣብ ቅድሚ ዳኛ እዩ፣ በደለኛ እዩ። ህዝቢ ኣምላኽ፣ ኣነ ንስኻትኩም እንተ ብብዙሕ እንተ ብሒደት ሎሚ ቃል ኣምላኽ እዛረበኩም ኣለኹ ኣሕዋት። ህዝቢ ኣምላኽ፣ ነዚ ቃል ኣምላኽ እዚ ሕራይ ክንብሎ ክንእዘዞን ኣምላኽ መንፈስ ቅዱስ ነፍሲ ወከፍና ይደግፍ። ነገር ግን ኣምላኽ በቲ ገንዘብና እቲ እግዚኣብሔር ዝሃበና ክንገዝኦ ይደልየና ኣሎ። በዚ ዘለዋና ቁሩብ ሒደት ከም ኣገልገልቲ ነቲ ገንዘብ ከም ባርያ ክንሪኦ ይግብኣና። ምሳሌ ከምዚ ኢሉ ሰለሙን ሃብታም ስለ ዝነበረ፣ እ? ሰለሙን እንታይ ኢሉ መስለኩም? ብሃብቱ ዝእመን ይወድቕ እዩ፣ ጻድቃን ግና ከም ቆጽሊ ይልምልሙ እዩ። ሕጂ ኩሉ መዓልቲ ከም ዝበልኩም ገንዘብ እንድሕር እግዚኣብሔር ባሪኽና ኣብ ዘለናዮ ሃገር እውን በዝሕ ዘለዎ ክኸውን በዚ ንእሽተይ ይኹን ብሒደት ኣምላኽ ምስ ኣዕረፈና ብሃብቱ ዝእመን እዩ ይወድቕ ወይ ድማ ኣብቲ እንግሊዝኛ እንታይ ክኸውን ስዊዘር ወይ ድማ ይቕምስል። ከምዚ ገረብ ይቕምስል። ጻድቃን ግና በንጻሩ ኢሎም ኣለኹም ይልምልሙ እዩ። ኣነ ንስኹም ጻድቃን ኢና፣ ብክርስቶስ የሱስ ዝጸደቕና ህዝቢ ኢና። ስለዚ ክንልምልም እዩ ዝግብኣና። በተን እግዚኣብሔር ዝሃበና በቲ ናይ እግዚኣብሔር በረኸት ጌርና ንሕና ክንቅምስል ኣይግብኣና፣ ክንወድቕ ኣይግብኣና፣ ክንምክሓሉ ይግብኣና። እንተለና እንተዘይብልና፣ እንተወሓደ እንተበዝሐ ከም ባርያ ንረኣዮ፣ ከም ኣገልጋሊ ክንሪኦ ይግብኣና። ሰለሙን ምስዚ ኩሉ ሃብቱ እንታይ ርኢ ይመስለኩም? ብሃብቱ ዝእመን ሰብ ክወድቕ ርእዩ፣ ብሃብቱ ዝእመን ሰብ ክቅምስል ርእዩ። ህዝቢ ኣምላኽ ብዘለና ክንምካሕ ኣይኮነን። ኣምላኽ ዝሃበና ንምንታይ ይመስለኩም? ክብሩ ከነንጸባርቕ፣ ነቲ ገንዘብ ባርያ ክንገብሮ፣ ከነገልግለሉ። ንገንዘብ ተገልግለሉ ኢኻ፣ ንኣምላኽ እንታይ ትገብረሉ? ትዕድገሉ እምበር ንገንዘብ ንጎይታ ጌርካ ኣብ ዝፋን ኣምላኽ ኣይተቐምጦን ኢኻ። ስለዚ ህዝቢ ኣምላኽ ከምቶም ኣህዛብ ክንከውን ኣይግብኣናን። ኣህዛብ ከምኡ ክኾኑ ይኽእሉ እዮም። ኣነ ንስኻትኩም ግና መምህርና ካልእ እዩ፣ ንሱ ከዓ ጎይታ እዩ። እና ብኣምላኽ ክንምካሕ ይግብኣና። ገንዘብ ከመካሓና ይግብኦን እዩ። ነቲ ምንጪ ኩሉ ዝኾነ ኣምላኽ ንዕኡ ከነምልኾ ግብኣና። ኣብ መንጎ ኣምላኽን ኣብ መንጎኡ እና ዝኾነ ነገር ተኣትዩ ኣምልኾ ጣዖት እዩ። መጽሓፍ ቅዱስ እዛ ቃል እዚኣ ዝፈትዋን ትስሕቀንን ቃል እያ። ሙሴ እንታይ ኢልዎም ደቂ እስራኤል? እግዚኣብሔር ከምዚ ኢሉ፣ ይሽሩን ግና ሓጠረ እሞ ተናድሐ፣ ሰባሕካ፣ ረጎድካ፣ ከረሽካ፣ ሽዑ ነቲ ዝገበረ ኣምላኽ ሓደጎ፣ ንከውሒ ምድሓኑ ነዓቖ። ህዝቢ ኣምላኽ ምስ በዝሓልና፣ ምስ ተባረኽና፣ ነገራት ምስ መልአ፣ ኣነ ንስኻትኩምን ሕዙን ህዝቢ ኣምላኽ፣ ኣምላኽ ዝባረኸና ከበርትዓና ምእንቲ እዩ። መሊስና ክነገልግሎ ምእንቲ እዩ። መሊስና ክንጎይ፣ መሊስና ክንጎይ። ኣነ ንስኻትኩምን ድማ እቲ በረኸት ኣምላኽ ሒዙ እንድሕር ደኣ ይጸቕጠና ኣሎ ኮይኑ ኣብ ሓደጋ ኣለና። ህዝቢ ኣምላኽ፣ ኣምላኽ እቲ ዝባረኸና ዝያዳ በረኸት፣ ዝያዳ ገንዘብ፣ ዝያዳ ኩሉ ጽቡቕ ዝሃበኩም ኣሕዋት፣ ኣሓት፣ ዝያዳ ክትገብሩ ክትረኣዩ ኣለኩም። ምኽንያቱ ኣምላኽ ዝያዳ ዝሃበኩም ምእንቲ ዝያዳ ከተገልግሉ፣ ዝያዳ ክትጎዩ፣ ክትተዓጻጸፉ፣ ጥፉኣት ክትመስሉ። ህዝቢ ኣምላኽ እንድሕር ደኣ ብግምጥሉ ኮይኑ፣ እግዚኣብሔር ምስ ባረኸና እቲ በረኸት እንድሕር ዝጸቕጠና ኮይኑ፣ ኣብ መንጎናን ኣብ መንጎ ኣምላኽን ዝኣቱ እንድሕር ኮይኑ፣ ህዝቢ ኣምላኽ እዚ በረኸት እዚ እናጎተትናዮ፣ ዝፋን ናይ ኣምላኽ እናደየብናዮ ምህላውና ንረስዕ ኣሕዋት፣ ንደክም ምህላውና ንረስዕ፣ እናሓንበስና ኣብ ባሕሪ ትኽ ክንብል ጀሚርና ከም ዘለና ኣይንረስዕ። እና ደቂ እስራኤል ምስ ጠዓሞም፣ ምስ ሰብሑ፣ ምስ ረገዱ፣ ምስ ከረሹ፣ በሊዖም በሊዖም ምስ ከረሹ እንታይ ኮይኖም? መንፈሳውነት ኣጥፊኦም። ህዝቢ ኣምላኽ እስከ ሓቂ ንዛረብ። ኤውሮጳ ምስ መጸ ሰብ ኣሜሪካ እውን ምስ ኣተው ናይ ኣሜሪካ እውን ኣይፈልጦን። መንፈሳውነት ከመይ ኣሎ? ብጥሜት ከሎ ሰብ ከመይ ይጽሊ ተልኩሞ፣ ጥሜት ከሎ ሰብ ደኣ ዋ ጠጠው ኢሉ ሓድር። ሕጂ ከም ዝከረሸ ድቃስ ጥራይ ኮይኑ። ሪኢኹም ህዝቢ ኣምላኽ ኣብ ኤውሮጳ ኣምላኽ ዝባረኸና በዚ ኩሉ ትሪእዎ ኣለኹም። ሎሚ ንጎ ተሲና እንታይ ክቆርስ እዩ ተልካ እናሰብ ከይድካ ከማን ኣይትስከፍን። ዝብላዕ ዘለኩም ዝብሎም ኣለዎም። ክብሪ ንኣምላኽ፣ ንጎይታ ክብሪ ሃቦ። ምሕረት ናይ እግዚኣብሔር፣ ክብሪ ንኣምላኽ እዩ። ምሕረት ኣምላኽ እዩ። ንሕና ኣይኮንናን። ምሕረት ኣምላኽ ምዃኑ ትፈልጡ ዶ ኣሕዋት? ፍሪጅና ከፊትና ክንበልዕ ንኽእል ምዃንና ናይ እግዚኣብሔር ምሕረት ምዃኑ፣ ናይ እግዚኣብሔር በረኸት ምዃኑ ንኹሉ ሰብ ከም ዘይረኽቦ ኣምላኽ ግን ንዓይ ንዓኻትኩምን ከምኡ ስለ ዝመሓረና እና ኣምላኽ ከምኡ ዝገበረና ግን ንምንታይ ትሄልና ክነገልግሎ ዝያዳ ዝያዳ ክንጎየሉ ቀደም። ሕጂ ግን ዳሕራይ ምስ ከረሽና፣ እታት ኩሉ ምስ ኮነ፣ ምስ ሰባሕና፣ በዚ ቺዝ በዚ ገለ ምስ መፀ ግን ትሪእዎ ኣለኹም። ካብኡ ንኔው ሽዑ ቀደም ነዊሕ ሰዓታት ዝፅሊ ነበሩ ኣሕዋትና ኣሓትን፣ ዳሕራይ ፍርቂ ሰዓት ትኽስ ትኸውን። ምኽንያቱ ኣምላኽ ዝሃበና ክንብርትዓሉ እዩ። ጳውሎስ እንታይ ምስ መፅሓፍ ቅዱስ በልዐ እሞ እንታይ ገበረ? በርትዐ። ትሪእዎ ኣለኹም? ምስ በልዐ እንታይ ገይሩ ብለና? በርትዐ። ሕጂ ኣምላኽ ዝምግበና ዘሎ ገና እውን ክምግበና ካልእ እውን ዝፅብዮ ዘለና ንምንታይ ተልኩም? ክንብርትዓሉ፣ ክንብርትዓሉ። በቃ ተሲእና ክንጎይ፣ ጥፉኣት ክነምፃሉ። ቀደም ስትሪኦ ንኾኑ እዩ። ሕጂ ኣምላኽ ግን ካውንተር ኢፌክቲቭ እንድሕር ክኸውን ኣሎ ኮይኑ፣ ህዝቢ ኣምላኽ እቲ ገንዘብ ኣብ ክንዲ ዘተንስኣና እንድሕር ደኣ የባዕዘና ኣሎ ኮይኑ፣ ኣብ ክንዲ ዘንቅሓና እንድሕር ትኽስ ዘብለና ኣሎ ኮይኑ ረኣይዎ። ትሪእዎ ኣለኹም ህዝቢ ኣምላኽ ኣብ ክንዲ ዘውፅኣና ዘጉየና ህውክያት ከመይ ገይሩ እሞ ኸውን? መዓት እሞ ክንምስክር ኢና። ኣበይ ኣለዉ እሞ እዚኣ ኣመንቲ? ትሪእዎ ኣለኹም ከምኡ ዘብለና ዘሎ ትሪእዎ ኣለኹም ምናልባት ዝያዳ ከይንጎይ ከይነገልግሎ ኣምላኽ እኮ እዚ ኩሉ ዝሃበና እኮ ኣሕዋት ክርድኣና ሎሚ እግዚኣብሔር ኣፉ ተዝኸፍት ተዝዛረበና ሎሚ ኸዓ ይሽሩን ሎሚ ኸዓ ቤተክርስትያን ሎሚ ኸዓ ነፍሲ ወከፍና ሓጠረ እሞ ተናድሐ ተባሕካ ረጎድካ ከረሽካ ሽዑ ነቲ ኣምላኽ ነቲ ዝገበረ ኣምላኽ ሓደ በሎ ከውሒ ብደሓኑ ነዓቖ። ኣምላኽ እዩ ሓይሊ ሂብዎም፣ ኣምላኽ እዩ ባሪኽዎም። ንዓይ ንዓኻትኩም ሎሚ ይርድኣና ይርድኣና ኣምላኽ እዩ ባሪኹና፣ ኣምላኽ እዩ ኣጸጊና፣ ኣምላኽ እዩ ብምሕረቱ ረዲእና። እና ንዝረድኣና ኣምላኽ ውሬታ ክንመልስ ዝግባኣና ዝያዳ እግዚኣብሔር ስለ ዝገበረና ዝያዳ ክንጎይ ክንረአ ግባኣና። ዝያዳ ኣምላኽ ስለ ዝወሰኸና ዝያዳ ክንነቅሕ ክንረአ ግባኣና። ዝያዳ ኣምላኽ ስለ ዝረኣና ዝያዳ ክንጎይ ክንረአ ግባኣና። ህዝቢ ኣምላኽ እምበኣር ገንዘብ ሓደጋ ኣለዎ፣ ሃብቲ ሓደጋ ኣለዎ፣ በረኸት ሓደጋ ኣለዎ። ኢንፋክት ዘለናዮ ሃገር ብዛዕባ ገንዘብ ክንመሃር ግባኣና፣ በረኸት ኣምላኽ ክንመሃሮ ግባኣና። ነገር ግን ሓደግኡ ክንመሃር ግባኣና። ዘለናዮ ሃገር ሓደግኡ ስለ ዘይንፈልጦ ኢና። ሓደጋ ኣለዎ፣ ዝገርመኩም ሓደጋ ኣለዎ። ኢንፋክት ዝበዝሐ ግዜ ብዛዕባ ሓደጋ ክንመሃር ግባኣና። ምኽንያቱ ኣምላኽ ኣነ ንስኻትኩምን ኣብ ቦታ ኣምላኽ እንድሕር ደኣ ናይ ገንዘብ ነገር እቲኹም ሎማዓንቲ ነስሑ። ኣብ ናይ እግዚኣብሔር ግዜ ኣብቲ ንዓኹምን ንኣምላኽን ዝሃብኩሞ ግዜ እንድሕር ደኣ ገለ ኣትዩ ሎሚ ክንስሓ ግባኣና። ምኽንያቱ ገንዘብ ገና ተርፈካ ይብለካ። ገና ዝያዳ ክትውስኽ ትኽእል ኢኻ። ዝያዳ ሕጂ ካብ ኩሉ ኸ ባንክ ናይዛ ዓዲ ጉድጓዶም እንታይ ምዃኑ ንፈልጦ ኢና። መን ኣሎ ኣብ ማእኸልና ገንዘብ መሊኡ መኻዚነ እሞ ምለሶ ድበልዎ? ከምኡ ኢሎም ይፈልጡ እዮም። እቲ ባንኪ እንተ ኣበይ፣ ምኽንያቱ ኢማጂነሪ እቲ ገንዘብ ትፈልጡ ኢኹም። ድላይካ ሃቦም ክቕበሉኻ እዮም። ድላይካ ሃቦም ስቕ ኢሎም ዝቕበሉኻ። ዝገርመኩም ልብና እውን ከምኡ እዩ። ትገርመኩም ድሕር ደኣ ገንዘብ ገዛእና ጀሚሩ ድላይና ነእትወሉ መሊሱ ካሊእ ድለ የምፅእ ወስኸሉ ብለካ። ገና ኢኻ ዘለኻ ዝያዳ ንዓይ ንዓኻትኩም ዝያዳ ዝበና እግዚኣብሔር እዩ። ሪኹም ኣሕዋት፣ ዝያዳ ዝበና ኣምላኽ እዩ። ንኣምላኽ ኣብ መንጎ ነእትዎ፣ ንኣምላኽ ኣሲ ኣብቲ ማእከል ነእትዎ እሞ ሽዑ ኣምላኽ ኢኻ ገንዘበይ፣ ነቲ ገንዘብ ባርያ ንግበሮ። ኣብ ናይ እግዚኣብሔር ግዜ ናይ እግዚኣብሔር፣ ናይ ስራሕ ግዜ ናይ ስራሕ፣ ናይ ትምህርቲ ግዜ ናይ ትምህርቲ። ገጊዜኡ ጎይታ እንታይ ኢልዎ? ናይ ቄሳር ንመን ሃብዎ? ንቄሳር። ናይ ኣምላኽ ከ? ንኣምላኽ። ኣምላኽ ናይ ቄሳር ኣይደልን እዩ። ትሪእዎ ኣለኹም? ናቱ እዩ ዝደሊ። ስለዚ ናይ ስራሕኩም ግዜ ንስራሕኩም ሃብዎ። ጽቡቅ ጌርኩም ስርሑ፣ ጽቡቅ ጌርኩም ተምሃሩ። ጽቡቅ ጌርና ንምሃር፣ ንጽቡቅ ጌርና ንስራሕ። ብግምጥልሹ ግን ናይ እግዚኣብሔር ግዜ ኸ ጽቡቅ ጌርና ነገልግሎ፣ ጽቡቅ ጌርና ንጉየ፣ ጽቡቅ ጌርና ግዜ ሃቦ። ምስ ኣምላኽ ግዜ ሃለዎ፣ ብግልና ግዜ ሃለዎ። ሪኢኹም ኣሕዋት? ኣይፈልጥን ህዝቢ ኣምላኽ ክንደይ ኮን ትኾኑ ብግዜኹም ብግልኹም ግዜ ዘለኩም፣ ምስ ኣምላኽ ግዜ ዘለኩም በይንኹም። ኣነን ኣምላኸይን በይነይ ሳልሳይ ዘይብልና፣ ሳልሳይ ዘይበልኩም ሲ ዓፂኹም ኣብ ገዛኹም ዲኹም ወይ ደ ግዜ ዘለኩም ንኣምላኽ ተቋፅርዎ። ህዝቢ ኣምላኽ ናይ ግዜ ንጎይታ ግዜ ክህልዎ ግቡእ። ነፍሲ ወከፍና ኣምላኽ ግዜ ክህልዎ ምሳኡ ከም ፍቑራት ከም ውሉዱ ኣምላኽ ምሳና ግዜ ክህልዎ ይደሊ። ነፍሲ ወከፍና እቶም ዝወለድና ምስ ውላድካ ግዜ ከም ዘድልየካ ስለ ንፈልጥ ንጎይታ ንገዛና ምስ ደቅና ግዜ ከነሕልፍ ደቅና ንናፍቕ። ብጣዕሚ ኢና ደቅና ንናፍቕ ኩላህና ዝወለድና። እቶም ዘይወለድኩም ከዓ ምስ ወለድኩም ፈትኑ። ጎይታ ይባረኽ። ግን ክህልወኩም እዩ፣ ክህልወኩም እዩ። ምስ ወለድካ ድሕር ደገ ውዒልካ ከመይ ገላ ምስ ሰባት መጨረሻ ሰዓት ኣነ ምስ ሰበይ ብዙሕ ዲረዳዳ ምክንያቱ ገዛ ኣሎ ርእሰይ እና ዝገርመኩም ኣምላኽ ከዓ ንዓና ከምኡ እዩ። ኳሊቲ ግዜ ምሳና ሪኢኹም ኣሕዋት፣ ግዜ ኣምላኽ ምስኡ ክነሕልፍ ደሊ እና ሎሚ ንኣምላኽ ዝግብኦ ግዜ ንሰላሓሉ። ኣብ ናይ ኣምላኽ ግዜ፣ ናይ ኣምላኽ ግዜ እንተ ደኣ ኮይኑ እዚ ናይ እግዚኣብሔር እዩ። ትሪእዎ ኣለኹም? ናይ እግዚኣብሔር ግዜ ጸላኢ መፂኡ ሽዑ ክንድዚ ኮ መእተኺ ክንድዚ ኮ ከምኡ ክብለና እዩ። ባስ ኣገልጋሊ ደኣ ገንዘብ ኣገልጋሊ እዩ። ባርያ ገዛእኒ ዲና ገንዘብ ባርያ እዩ። ገንዘብ መሳርሒ፣ ገንዘብ ማእከላይ፣ ገንዘብ ከምዚ ንፉዕ ባርያ እዩ። ተዘይኮነ ክጎይተት ግን ኣይሓድጎን እየ። ኩሉ ተፈቒዱለይ እዩ፣ ግናኸ ሓደ እኳ ክመልከኒ ኣይሓድጎን እዩ። ቀለብናን ክዳናን እንተሎናስ ንሱ ይከለና ኢሉ ጳውሎስ። እቶም ክህብትሙ ዝደልዩ ግና ኣብ ፈተናን ፈጥራን ኣብ ብዙሕ ሰብ ናብ ምብራስን ጥፍኣትን ዘስጥሞ ናይ ዕሽነትን ጉድኣትን እዮም፣ ጉድኣትን ትምኒትን እዮም ዝወድቁ እዩ። ከምቲ ዝበልኩም ዓንተወይ ሕጂ ዕጋበት ካበይ ይመጽእ? ዘድልየና እንተለና ኮይኑ፣ ብፍላይ ቀለብናን ክዳንናን እንተሎና ይብል ኣሎ ጳውሎስ። ኣብዚ ዘመንና ተዝኸውን፣ እዚ ጳውሎስ ቀለብናን ክዳንናን ዝብሎ ዘሎ፣ ኣብቲ እዋን እቲ ሰብ ቀለብን ክዳንን ዘድልዮ ነይሩ። ሎሚ ግን ብዙሕ ነገር ኣሎ ማለት እዩ። ኣምላኽ ቤዚክ ዝኾነ ነገር ንኩላህና በረኸቱ ብዙሕ እዩ። ትፈልጡ ዲኹም ህዝቢ ኣምላኽ፣ ኣነን ንስኻትኩምን ኤክስትራቫጋንዛ ዝብልዎ ኣሎ ቃላት ብትግርኛ እንታይ ከም ዝብሎ ይፈልጦ እየ። ግን ሓግዙኒ። ኤክስትራቫጋንዛ ማለት እንታይ ማለት እዩ? ካብ ዓቐን ንላዕሊ፣ ካብ ዓቐን ንላዕሊ ምንባር ማለት እዩ። ትፈልጡ ዲኹም እግዚኣብሔር ካብ ዓቐን ንላዕሊ ምንባር ከም ዘይፈቱ? ህዝቢ ኣምላኽ ንዕሎም በረኸት ኣለዎ። እግዚኣብሔር ይባርኸካ ግን ትዕቅኖ ንስኻ። ርኢኹም? ሓንሳብ ሓንሳብ ኣምላኽ ምስ ባረኸካ ዋላ ብዙሕ ኣምላኽ ንገንዘብ ኣተሓሕዝኡ ክትፈልጦ፣ ክትባረኸሉ፣ ከተገልግለሉ፣ ክትጎየሉ። ህዝቢ ኣምላኽ ትፈልጡ ዲኹም? ክርስትያን ኣነ ንስኻትኩም ሓንሳብ ሓንሳብ ከይተረዳእና እንገብሮ ተባሪኽና ኢና። ቀደም ኣብ ዓድና ከለና ኣብዚ እኮ እንድሕር ብዙሕ ኣይፈልጦን እየ፣ ግን ኣብ ዓድና ከለና ሕጂ ቁሩብ ሰብ በረኸት ኣምላኽ ምስ ተረድኦ ተባሪኽና እኮ ኢና። ገለ ኢንተርኮንቲኔንታል ሻሂ ንስተ ብለካ ነው። ሕጂ ካብ ኣመንቲ እዮም ከምኡ ዝገብሩ። ናይ ኣመንቲ ብለኩም እዮም። ናይ ኣመንቲ ናቶም ኣካይዳ ኣለዎም። ዝገርመኩም ኣምላኽ ኤክስትራቫጋንዛ ፍቓዱ ኣይኮነን። ኣምላኽ ትፈልጡ ዲኹም? ይባርኸካ እዩ። ጽቡቕ ነገር ግበር፣ ጽቡቕ ነገር ግበር። ነገር ግን ነቲ ገንዘብ ኣገልጋሊ ግበሮ እምበር ከምዚ ሕሉፍ ዝኾነ፣ ሕሉፍ ዝኾነ ናብራ ኣምላኽ ፍቓዱ ኣይኮነን። ሎሚ እዚ ክንፈልጦ ግባኣና ኣሕዋት። ጫማ 500 ፓውንድ ሂቡ ዝገዝእ ሰብ ተሎ ኮይኑ ንኣብነት 500 ፓውንድ ሂብካ ጫማ ይግዛእ እዩ። 500 ሂብካ ይግዛእ እዩ ጫማ። ካብ 50 መሕለፊ ኢሉ ጫማ። ኣብ ቅድሚ ኣምላኽ ይብለኩም ዘለኹ። እንታይ መስለኩም? ኣምላኽ ሲ እግዚኣብሔር ይባርኽ እዩ። ኣምላኽ ክባርኽ ከሎ ዓቐን ዝበሃል ኣለዎ ኣምላኽ። ክትነብር ከለኻ ግን ብዓቐን ኢኻ ትነብር። ምኽንያቱ ኣተሓሕዛ ትፈልጥ ኢኻ። ጥበብ ኣምላኽ ንእግዚኣብሔር ጥበብ ሃበኒ ምስ በልካዮ ብጥበብ ኢኻ ትነብር። እና ሓንሳብ ሓንሳብ ኮይና ኢና እንገብሮ ነገር ዓቐኑ ክንፈልጦ ግባኣና። ዝኾነ እንገብሮ ዘበለ ኩሉ እንድሕር ደኣ ካብቲ ኖርማል ኣቨሬጅ ሓሊፉ እምቢ ክንብል ኣለና። ምኽንያቱ ንሕና ኣምላኽ ሰባት ኢና። ኣምላኽ ዌስት ይፈቱን እዩ። ኣምላኽ ዌስት ይፈቱን እዩ። ኣህዛብ ዝገበርዎ ናይ ኣህዛብ ቀዲሕና፣ ኣህዛብ ናቶም መንገዲ ኣለዎም፣ ናቶም ኣረኣእያ ኣለዎም፣ ናቶም ኣተሓሕዛ ኣለዎም፣ ናቶም መንገዲ ኣለዎም። ንሕና ኸዓ ናህና ኣለና። ንሕና ብዓቐን ኢና ንገብሮ። ኩሉ ጽቡቕ ነገር ንግበር። ጎይታ ተረዲእና፣ ጽቡቕ ንብላዕ፣ ጽቡቕ ንስተ፣ ክብሪ ንኣምላኽ ይኹን። ነገር ግን ኤክስትራቫጋንዛ፣ ሕልፍ ዝበለ ነገር ክኸውን ከሎ፣ እዚ ክርዳኣና ኣለዎ፣ ሓጢኣት እዩ። ህዝቢ ኣምላኽ ሕልፍ ዝበለ፣ ከም ዝጠቀስኩልኩም ክጠቅስ ኣይዛረብን። ኣብ ኩሉ ነገርና ሕልፍ ዝበለ ኣይንኹን። ንኹሉ ነገር ብዓቐን ክንገብሮ ግባኣና። ጎይታ ይርዳኣና። ህዝቢ ኣምላኽ እምበኣር ሃቐናና ጳውሎስ ዓንተወይቲ ሃቐና ጠቒስዎ ኣሎ። ቅንኢ እንድሕር ኮይኑ ሃቐናና፣ ሕሱም ጥርጥር እንድሕር ኮይኑ ሃቐናና፣ ውድድር እንድሕር ኮይኑ ሃቐናና፣ ንገሊኦም ክነቕንኦም እንድሕር ኮይኑ ሃቐናና፣ ንገሊኦም ክንረግጾም እንድሕር ኮይኑ ኣምላኽ ኣብዚ ነገር እዚ በረኸት የብሉ። ንኸምኡ ዝኸውን እግዚኣብሔር በረኸት የብሉ። ኣምላኽ ሃቐናና ፍቕሪ እንድሕር ኮይኑ፣ ሕያውነት እንድሕር ኮይኑ፣ ህድኣት ተኾይኑ፣ ይኣኽለኒ ምባል እንድሕር ኮይኑ፣ ንኣምላኽ ከኣ፣ ንኣምላኽ፣ ናይ ቄሳር ንቄሳር እናሃብና ነገልግሎ ከለና ኣምላኽ ሕልፍን ትርፍን ኣለዎ ንዓና ኣሕዋት። እግዚኣብሔር ዝተርፍ ነገር ንዓይ ንዓኻትኩም ናብ ኣእዳዉ ኣለዎ። እቲ ፍቕሪ ገንዘብሲ ሱር ኩሉ ሓጢኣት፣ ሱር ኩሉ ክፍኣት እዩ እሞ፣ ገሊኦም ንዕኡ እናተመጣጠሩ ካብ እምነት ዘንበሉ፣ ናብ ርእሶም ብዙሕ ስቓይ ኣምጽኡ ኢሉ። ሕጂ ፍቕሪ ገንዘብ ገንዘብ ክህልወካን ፍቕሪ ገንዘብ ፍልልይ ኣለዎ። ገንዘብ ክመልከካ እንድሕር ጀሚሩ፣ ከም ዝበልኩኹም፣ ሱር ኩሉ ክፍኣት እዩ። ኣብ ምድሪ ዘለዉ ቀተልቲ እንታይ ገብሩ ሰብ ቀትሉ ተልኩም? ገንዘብ ደልዮም። ገንዘብ እንድሕር መሊኽዎ ሰብ ዘይገብሩ የለን። ህዝቢ ኣምላኽ ፍቕሪ ንገንዘብ፣ ፍቕሪ ገንዘብ ተፍቂርካዮ ኣኺልካ። ገንዘብ ተፍቂርካዮ ክገዝኣካ። ህዝቢ ኣምላኽ ገንዘብ ተፍቂርካዮ ስኔር ገይሩ መፈንጥራ ኮይኑ፣ ሕጂ እዚኦም ብሓደ መዓልቲ ከምኡ ይኮን። ገንዘብ ተፍቂርካዮ ሓደገኛ እዩ። ይሁዳ ገንዘብ ኣፍቂሩ። ይሁዳ ከማና እዩ ነይሩ። ይሁዳ ንክርስቶስ ኢሉ ስድርኡ ሓዲጉ እዩ ዝገርመኩም። ሳክሪፋይስ ገይሩ እዩ፣ ኣሚኑ እዩ። እዚ ኩሉ ጸሎት ሰሚዕዎ፣ እዚ ኩሉ የሱስ ክርስቶስ ዘማለዶ፣ ኣብ መስቀል ዝገብሮ ክገብሮ ዘለዎ ነገር ነጊርዎ እዩ። ከም ኩሎም ሰሚዑ እዩ። መጽሓፍ ቅዱስ ግን ጎይታ ከሎ ኣብ ማእከሎም ካብቲ ማሕፉዳ እንታይ ይገብር ነበረ ብለና? የለዓዕል፣ የለዓዕል። ሕጂ ይሁዳ ደሓራይ ከ እናዓበየ፣ ሓጢኣት እናዓበየ፣ እናዓበየ ደሓር ንጎይታ ዋላ ክሸጠሉ ድዩ? ትፈልጡ ዲኹም? ገንዘብ እንድሕር መሊኽካ ይሁዳ ፍሉይ ከይመስለኩም። ይሁዳ ኩላህና ሎሚ ንዓይን ንዓኻትኩምን ካብ ይሁዳ ክንመሃር እዩ ዝግብኣና። ይሁዳ ብሓደ መዓልቲ ኣይኮነን ንጎይታ ሸይጥዎ። ፍቕሪ ንገንዘብ ሱር ኩሉ ክፍኣት እዩ። እንድሕር ደኣ ፍቕሪ ገንዘብ ኣቲካ እሞ ሽልልት ክትብል እንድሕር ጀሚርካ ሎሚ ኣብኡ ከለና። ምኽንያቱ ጸኒሕና ኢቨንቹዋሊ ንጎይታ ክንሸጦ ኢና። እዞም ዝብለኩም ዘለዉ ናይጀርያ ዘለዉ ብገንዘብ እሞ ንጓል ሰብ ድላይካ ክትኮነካ፣ ክትግዝኣካ፣ ድላይካ፣ you can do anything to her. You can፣ ዋ፣ ህዝቢ ኣምላኽ፣ ኣነ ንስኻትኩም ነዚ ክንሰምዕ ከለና ናብ ህይወትና ክንርኢ ኣለና። እዚ ንዕኦም ክንፈርደሉ ኣይኮንኩን ኣምፅእ ኣሕዋት። ኣነ ንስኹምን ከማን ኣበይ ኣለና ኣቋምና ክንፈልጥ። ኣበይ ደው ኢለ ኣለኹ? ገንዘብ ይገዝኣኒ ዘሎ ይገዝኦ ኣለኹ። ገንዘብ ጎይታይ ድዩ? ኣነ ጎይትኡ እየ። ገንዘብ የገልግለኒ ዘሎ፣ ኣነ ንገንዘብ የገልግሎ ኣለኹ። ወይ ንሕና ኣገልገልቲ ገንዘብ ዲና ኣሕዋት? ህዝቢ ኣምላኽ ንሕና ይስርሓና ኣሎ ገንዘብ ንዓና? ንሕና ክነስርሖ ግባኣና። ገንዘብ ኣገልጋሊ፣ እሙን ኣገልጋሊ ኮይኑ ንዓይ ንዓኻትኩም ከገልግል ይግብኦ። ኪንዎ ሓንቲ ይብሉ። ንህዝቢ ኣምላኽ እምበኣር ኣነ ንስኻትኩም ፍቕሪ ገንዘብ ከይህልወና። ፍቕሪ ምስ ገንዘብ ተሊና ንኣምላኽ ኣብ መንጎ ኣምላኽን ኣብ መንጎናን ሓደ ጋግ ኣምፂና ኣለና። ኣምላኽ ኣብ መንጎናን ኣብ መንጎናን ሓደ ነገር ክኣቱ ይደሊ የለን። ብንጽህና። እግዚኣብሔር ግን ሓሳቡ ንዓና እንታይ እዩ? ሓሳብ ደሓን፣ ሓሳብ ብልጽግና፣ ሓሳብ በረኸት። ከምቲ ዝበልኩኹም ናይ እግዚኣብሔር በረኸት የህብትም ኢሉ፣ ገለ ሽጋር ግን እንታይ ገብርኒ? ኣይውስኽን፣ ኣየምጽእን እዩ። ሕጂ ኣምላኽ ዘምጽኦ ትሪእዎ ኣለኹም፣ ንጎ ትስኢና ኣነ ንስኻትኩም ጎይታ ሞጎስ ኢልኩም ጎይታ ቀድመ እንተልናዮ በቲ እግዚኣብሔር ዝሃበና በረኸት ከዓ እቲ ገንዘብ ናይ መን እዩ? ናይ እግዚኣብሔር። ስለዚ ኩሉ መዓልቲ ከም ናይ ኣምላኽ ኣብ ማዕዶ ከምዚ ናይ ሰብ ማኪና ኢለኩም ኣለኹ፣ ልክዕ ከም ናይ ሰብ ከምኡ ትሪት ክንገብሮ ግባኣና። እዚ ናይ እግዚኣብሔር እዩ። ስለዚ ናይ ኣምላኽ ስለ ዝኾነ ዋና ማኪና እንድሕር ደኣ ሂብካ ቀንዩ ጽባሕ ተምጽኣለይ ተይልካ እንታይ ኢኻ ትገብረሉ? ትመልሰሉ። ኣነ ንስኻትኩም ድማ ከምኡ ዋንኡ እግዚኣብሔር ስለ ዝኾነ ኣምላኽ በትኖ ክብለና ክእል እዩ። በታተኖ ኣገልጋሊ ገንዘብ። ህዝቢ ኣምላኽ ገንዘብ ጉጉት ተለና ኮፍ ኢሉ፣ ኩዕልን ኢሉ ክንሪኦ እንታይ ክንሪኦ እንታይ ጽባቐ ኣለዎ? ገንዘብ ባርያ፣ ከም ባርያ ትሪት ትገብሮ ስኻ ባርያኻ ስራሕ። ስራሕኻ እንታይ ምግባር እዩ? ከምኡ እዩ ገንዘብ ኣሕዋት። ከምኡ ክኸውን ግብኦ፣ ክንባረኸሉ፣ ንኣሕዋትና ክንባረኸሉ፣ ንጎንና ዘለዉ ክንባረኸሉ፣ ንጽጉማት ክንባረኸሉ። ህዝቢ ኣምላኽ ናይ ምውሃብ ንሓድሕድና ከማን ባህሊ ክረአ ይግብኦ። ናይ ምብርራኽ ትሪእዎ ኣለኹም። ከገልግል ግብኦ ገንዘብ። ልግስና፣ ለውሃት ንኻልኦት ምርኣይ። ወንጌል ከምዚ እዩ ኣሕዋት፣ ናይ እግዚኣብሔር በረኸት ተመጺኡ እንታይ ኢኻ ትገብሮ? ትመልሶ። ትብትኖ። ህዝቢ ኣምላኽ ንብረትኩም ብዘይ ፍቕሪ ገንዘብ ይኹን፣ በዚ ዘለኩም ዕገቡ ኢሉ። ይኹን ኣሕዋት። ምናልባት ከም ፍቓድ ኣምላኽ ነዚ ኢና ክንመሃሮ ዘለና። እግዚኣብሔር ይባርኽ። ናይ እግዚኣብሔር በረኸት ንጎ ንጎ ሎሚ ኣነ ንስኻትኩም ናይ ጉልበትና ሃብቲ ስለ ንድሊ ዘለና ኢና። ናይ ናትኩም በረኸት ናይ እግዚኣብሔር በረኸት ክኸውን እዩ ዝግብኦ። እዚ ንመሃሮ ዘለና ኣነ ንስኻትኩምን በረኸትና ምንጩ እግዚኣብሔር ክኸውን ስለ ዝግብኦ። ጉልበትና ኣምፂኣቶ ለይትን መዓልትን ዝሰርሕ ነይረ። ሓደ ግዜ ዳርጋ ብሰሙን 16 ሰዓት ንመዓልቲ ዝሰርሕ ነይረ። ንብል ነው። ጽቡቕ እዩ። ዝገርመኩም ግን ምንጪ ናህና መን ክኸውን ግቡእ? እግዚኣብሔር። ኖርማል እናሰራሕና ከምቲ ግቡእ እናደቀስና እናዕረፍና፣ ነገር ግን እንታይ ኣለና? ትሪእዎ ኣለኹም? እግዚኣብሔር ይባርኸና። ደገ ንኣምላኽ ንሕደገሉ። እግዚኣብሔር ሰፈር ተዘይሂብካዮ ሲ፣ እሞ ደሓን ባዕልኻ ንሕደገ ባዕልኻ። ዝገርመኩም ኣነ ንስኻትኩም ምንጭና ኣምላኽ ክኸውን ግቡእ። እቲ ወሃቢ ክህበና ዕድል ክንህቦ ግባኣና። ዝገርመኩም ዝተቐበለ ከ እንታይ ዝገብር? ይህብ። እንድሕር ተቐቢልካ ትህብ ምርጫ የብልካ። ኣነ ንስኻትኩም ሎም እምበኣር በረኸትና ካብ ኣምላኽ ተቐቢልና እንታይ ንገብሮ? ንህበሉ። ንኣምላኽ እንታይ ኢልናዮ? እግዚኣብሔር ብዛዕባ ምሃብ ዝበሃል ከይትዛረበኒ። ብዛዕባ ምቕባል ሂበካ ትኸውን ከለና ንፈትዋ እምበር እንድሕር ደኣ ሃብ ክገርመኩም ኣምላኽ ግን እንታይ ኢሉ? ካብ ምቕባልሲ ወይለይ ካብ ምቕባልሲ ዓው ኢልና ምሃብ ይባርኽ። ክንህብ ከለና እኮ እያ። ሕጂ ኣነ ንስኻትኩም ክንጽሊ ከለና ሂበካ ኣለኹ። ንዓይ ኢና ንጽበ። እግዚኣብሔር ግን መጺኡ እንታይ ይብለካ? ሃብ። ንሓፍትኻ ባርካ ይብለካ። ኩሱም ሓፍትና ትሰርሕ እንድያ። ጸገም እኳ የብላ። እግዚኣብሔር ዕድል ይህባ። ትፈልጡ ዲኹም? ኩስቶ ሓውና ጽጉም እኳ ዘይመስል፣ ኖ፣ ኖ፣ እግዚኣብሔር ዝረኣዮ ነገር ኣሎ። ትፈልጡ ዲኹም? ዝባረኽ ሰብ ስኢንኩም ዲኹም? ዝወሃብ ሰብ። በቃ ይባርኩም፣ ተለጸጋምኩም ተራእይዎ። ይባርኹ። ህዝቢ ኣምላኽ ብምውሃብ፣ ብምብርራኽ ክንፋለጥ ይግባኣና። ብኸምኡ ሲ፣ ክገርመኩም፣ ኣነ ንስኻትኩም ክንዓቢ ምኽኣልና። ንኣሕዋትና ሪኣ፣ ንኹሎም ዝፈልጡ ዋላ ገለ ነቲ ሓውስ መንፈስ ቅዱስ ሲ፣ መንፈስ ቅዱስ ይዛረብ ኢኹም እዩ። ህዝቢ ኣምላኽ ንገንዘብና እምበኣር፣ ኣነ ንስኹም ንግዛእ እዩ። ንጎይታ ዶ ክብሪ ንሃቦ ኣሕዋት? የሱስ ክርስቶስ ጎይታ እዩ። ጎይታ ይባርኩም። ካብ ዘለና ሓንቲ ንጸሊ እምበኣር፣ ጎይታ ይባርኩም። ጎይታ ይባርኩም። እቲ ክብሪ ንኣምላኽ ይኹን። እዚ ንመሃሮ ዘለና ዓላማ ካልእ ኣይኮነን፣ ክብሪ ንኣምላኽ ይኹን። ነገር ግን ኣብ ዘለናዮ ሃገር ክንነግድ ኣለና፣ ክንሰርሕ ኣለና፣ ክንመሃር ኣለና። ንኣምላኽ ስለ ዘይንገር ውህበቱ ይባረኽ ጽሑፍ እዩ እሞ እግዚኣብሔር ስለቲ ዘይንገር ውህበትካ፣ ስለቲ ቁጽሪ ዘይብሉ ውህበትካ፣ ስለቲ ልዕሊ ኣእምሮና ዝኾነ በረኸትካ ተመስገን። ጎይታ፣ ኣብ ነፍሲ ወከፍና ኣብ ህዝብኻ ዘለካ ሓሳብ፣ ሓሳብ ሰናይ እሞ ተመስገን። ስለ ቃልካ ተመስገን። ስለ መንፈስካ ተመስገን። ስለ ህዝብኻ ተመስገን። ክብሪ ንህበካ ኣለና። በተፍቅሮ ወድኻ ብስም የሱስ። ጎይታ ይባርክ። ጎይታ ይባርክ።